ሰላም፣ ከመይ ቀኒኹም? ዝኸበርኩምን ዝኸበርክንን ተኸታተልቲ ሆርን ኦፍ ኣፍሪቃ ቲቪ፣ ከመይ ቀኒኹም? ንሎሚ ፍልይ ዝበለ ዕላላት ኣለና ምስ ብጻይ ኣብርሃም ማንጁስን ከምኡ እውን ምስ ብጻይ ክፍለ የሱስ፣ ተጋደልቲ ተጋድሎ ሓርነት፣ ኣባላት ተጋድሎ ሓርነት እዮም። ብዓቢኡ ሰፊሕ ዕላል ስለ ዘለና፣ ዝሓለፈ እዋናት ናይ ህዝባዊ ግንባር ጥራሕ ዕላላት ኣሎ፣ ከምኡ ወረ ይስማዕ ነይሩ። ብዓቢኡ ዘየምፀናዮም ኣይኮነን። ብፀይቲ ኣምና መላኪን ከምኡውን ዶክተር መሓመድ ኣምፂና ኣብዚ ቀፃሊ ዕሊልና ኢና ኣብዚ ናይ ሆርን ኦፍ ኣፍሪካ ካልኦትን ከምኡ እውን። ስለዚ ሕጂ ከዓ ብዓቢኡ ብምክንያት በዓል ናፅነት ምስ ክልተ ብፆት ኣብርሃም ማንጁስ ከምኡውን ክፍለ የሱስ ሰፊሕ ዕላል ስለ ዘለና ብምክንያት በዓል ናፅነት ክንዕልል ኢና እሞ ክቡራት ተኸታተልቲ ሆርን ኦፍ ኣፍሪካ ቲቪ ኣብዚ ዕላላትና ክትከታተሉና ብክብሪ እዕድመኩም። ከምኡውን ብፀይቲ ፍረወይኒ ብዓቢኡ እዚ መደብ እዚ ዘዳልወቶ ብፀይቲ ፍረወይኒ እዩ። ብፀይቲ ፍረወይኒ እያ። ከምኡውን ኣነ ከዓ ካልኣያ ዕዱም ካብ ሽወደን ስቶክሆልም። ስለዚ ዕሙቕ ዝበለ ዕላል ስለ ዘለና ብመጀመርታ ሰላማት ብምሉእኹም፣ ብፃይ ክፍለ የሱስ ከምኡውን ብፃይ ኣብርሃም ከመይ ቀኒኹም? ብጣዕሚ ፅቡቅ። ፅቡቅ። ከምኡውን ብፀይቲ ፍረወይኒ ብዓብዪ እቲ መደብ ኣዳልያቶ ዘላ ብፀይቲ ፍረወይኒ እያ። ፍረወይኒ ከመይ ቀኒኺ? ፅቡቅ ፅቡቅ። እንኳዕ ደሓን መፃኹም ከዓ ጋይሽና ኩልኹም። እያ። እንኳዕ ደሓን ፀናኹም። ያ ያ። እሞ ብዓብዩ ብምክንያት በዓል ናፅነት ስፍሕ ዝበለ ዕላል ኣለና እሞ ብፍላይ ኣብ ዕሙቕ ዝበለ ዕላላት ክንዕልል ኢና። ስለዚ ብመጀመርታ ብድሕሪ ባይታ ናትኩም ኢና ክንከይድ፣ ብኡ ክጅምረልኩም እየ። ካብኡ ፍሮይድ እቲ ኩሉ ሕቶታት ባዕላ እንዳሓተተትኩም ተወሳኺ ኣነ ኣብ ገለ ገለ ሕቶታት ካብቲ መልሲ ዝሃብኩሞ ገለ ገለ ሕቶታት ክህሉ ስለ ዝኽእል ክሓተኩም እየ ኣነ ከዓ። ስለዚ ቀንዲ እቲ መደብና ክንጅምር ኢና። ብመጀመርታ ድሕሪ ባይታ ናትኩም መዓዝ ተጋዲልኩም? ካበይ ወፂኹም? ኣበይ ተዓሊምኩም? ብድሕሪኡ ኸ ኣበየናይ ኣሃዱ ተወዚዕኹም? ድሕሪ ባይታ ናትኩም ብመን ክጅምር? ኣብርሃም ብኣኻ፣ ኣብርሃም ማንጁስ። ፅቡቅ። መጀመርታ ኣነ ከመስግነኩም ናብ ሆርን ኣፍሪካ ቲቪ ተዓዲመ ሓሳበይ ተመክሮ ናይ ሰውራ ዝነበረ ኣብ ተጋድሎ ኤርትራ ከም ምንባረይ መጠን እቲ ሰውራን ገድልን መስገደሉን ከዘንቱ ብምዕዳመይ ኣነ ብጣዕሚ ሕጉስ እየ። ታሪኸ ኣይኮነን፣ ታሪኽ ናይዚ ህዝብና እዩ። ታሪኽ ናይ ደቁ ክንልግስ ብምምፃና ኣነ ሕጉስ እየ። ድሕሪ ባይታይ ንዝምልከት ኣነ ካብ ንኡስ ዞባ ዓዲ ኳላ እየ መፅየ። ምስ ሰውራ ክስለፍ ከለኹ ኣብ 76 እየ ተሰሊፈ። ቅድሚ ምስላፈይ ተጋድሎ ኤርትራ ካብ ሰብዓታት 74፣ 73፣ 75 ቀሽዐይ ቆልዑ ስለ ዝነበርና ተጋደልቲ ናይ ተጋድሎ ኤርትራ ኣብቲ ከባቢ ዝዛወርዎ ስለ ዝነበሩ ሕጂ ብኦም ኣነ ተምሃራይ እየ ነይረ። ተምሃራይ ከለኹ ገና ብቆልዓይ ከለኹ ዳርጋ እቲ ናይ ገድልስ ይፀልወኒ ነይሩ። እቲ ገና ተምሃራይ ካብቲ ዓዲ ናይ 3 ኪሎ ሜተር እዩ ናብቲ ከተማ። ሕጂ ኣብቲ ዓዲ ኸ ስለ ዝኣትዉ ስለ ዝነበሩ እቶም ተጋደልቲ ሽጋራ ኣምፃልና ይብሉኒ። ሽጋራ የምፃሎም። ብንእሽተይ ከለኹ ከዓ ከምዚ ምቕምቃም ይኽእል ነይረ። ንሕድና ምስ ኣዕሩኽትና ስለ ንቀማቐም እቶም ተጋደልቲ ከዓ ኩሎም ጨጓራ ስለ ዝኾኑ ቀምቅመና ይብሉኒ፣ ይቐምቅሞም። ሕጂ ተለማሚደ። ምስ ተለማመድኩ ሕጂ ገና ተምሃራይ ከለኹ ኣኮታተይ ኮማንዶስ ነይሮም። ዋላ ካልኦት እውን ኣዕሩኽቶም ንዕኦም ኮማንዶስ ነይሮም። ሕጂ ደብዳቤ ሂቦም ነቶም ኮማንዶስ ሃቦም ናይ መጠንቀቕታ። ብቆልዓይ ከለኹ ገና ኣነ ሽዑ ኣይጎራሕኹን እምበር ከረሽነኒ ዝኽእል ደብዳቤ ሒዘ ናብቲ ከተማ ኣትየ። ኣብቲ እንዳ ድኳን ሳርቶ ሕጂ ንሳቶም M1 ኦዚ M1 እዮም ሒዞም ይውልውሉ ፀኒሖምኒ። ኣነ ሕጂ ተምሃራይ ቅድሚ ትምህርተይ ምእታወይ ኪድ ኢለ ኣብ ቅድሚ እንዳ ፖሊስ እዩ። ሕጂ ኪድ ኢለ ዕድል ዕድል ኣቢለ እዮም ዋዕ ሰንቢዶም። ሕጂ እንታይ እታ እዚ ኢሎም ይስንብዱ። መን ሂቡካ ይብሉኒ እዞም ተጋደልቲ ኢለዮም። እንታይ ይመስሉ ኢሎምኒ ሽዑ ዘይርስዓ ተምሃሮ እዮም ዝመስሉ ገለ ኢለዮም። ሕጂ እንታይ ከምዚ ዝኣመሰሉ ከምዚ ምስ ኣስላም ኣለዎም ገለ ከምኡ ፍርሒ ነይሩ። ሓደ ክልተ ኣለዎም፣ ጥባሕ ጥባሕ ዘለዎም ኣለዎ ኢለዮም። እዘን ጨጓራት ደብዳቤ ሰዲድናላ ገለ ኢሎም። በል ንዕኦም ኣነ ናታቶም ስምዒት ኣለ ናይቶም ተጋደልቲ ፈትየ ብጣዕሚ። ሕጂ በል ተን ዝረኣኻየን ብጨጉረን ወጢጥና ክነምፀን ኢና ኢሎምኒ። ኣነ ሽዑ ስነን ይኽሸሎም ማለት ፀሊአ እዮም። ሕጂ ብከምዚ ብከምዚ ይፅሎ ይፅሎ ይፅሎ። ድሓር 75 ከዓ እቲ ኩሉ ጀብሃ ነቶም ዓዲ ኳላ መንደፈራ ክሳብ ኣስመራ እሱራት ናይ ምውፃእ ስለ ዝነበረ ኣብቲ ግዜ እቶም ድጓናታት ብምሉኦም ጀብሃ ተውፅኦም ስለ ዝነበረት ዳርጋ ትሩስን ሃገራዊ ስምዒት ይሓድረና ነይሩ። ሕጂ ብከምዚ ብከምዚ ዳርጋ ኣነ ሽዑ ኣብ 76 ሸለው ኢለ ንባርካ እየ ወሪደ። ብዘይ ብቐጥታ ንባርካ እየ ወሪደ። ሕጂ ኣብቲ ከባቢ እንተ ደኣ ከይድካ ኩንታል በሊዕካ ምፃእ ተመለስ እዮም ዝብሉካ። ሕጂ ብቐጥታ ባርካ ወሪደ። ባርካ ምስ ወረድኩ በቃ ሕጂ ተመለስ ኢሎምኒ። ግን ባርካ ስለ ዝወረድኩ መን ፀኒሖምኒ? በዚ እዚ ደቂ ዳሽም ዝበሃል ሸውዓተ ዓድታት ዋላ ልዕሊኡ እዚ ደቂ ዳሽም ዝበሃል ሽላሎ፣ ሸሸቢት፣ ዓዲ ሃኪን፣ ደንበ ድማ፣ ሕብርቲ፣ እዚ ኩሉ ፅላለ እዚ ሓበላ ሽዑ እየ ዝፈልጦ። ሽዑ ከም ከብዲ እየ ዝፈልጦ ኣነ። ኣብ ተኾምቢያን ኣብ ሸሸቢትን ቤት ፅሕፈት ነይሮም ዘን ፀጥታ በዓል ሃይለ ገብሩ፣ በዓል ተስፎነይ፣ በዓል ዓንደ ብርሃን መብዛሕትኦም ተኾምቢያ እንዳደይ ዝፋን ጓል ዘምዘማት እያ ትበሃል ነይራ። ኣብኣ ከምዛ ቤት ምግቢ ሕጂ ምስኦም ይኣቱ መዓት ምግቢ እያ ትገብር እታ ሰበይቲ። ፈታዊት ተጋደልቲ እያ። ንኩሎም ተእትዎም እቶም ፀጥታ ከዓኒ ዳርጋ እቶም ፀጥታስ ዳርጋ ሙርዒ እዮም ትብሎም። ነቲ ናይ ገድሊ ኣብቲ ቅድሚ ገድሊ ምኻደይ ቅድሚ ምዕላመይ ቅድሚ ነቲ ቃልሲ ምእታወይ ምስኦም ንሶም ዳርጋ ከም ሕፁነት እዮም እቶም ፀጥታ ኣብ ዝነበሩ። በቃ መዓልቲ መዓልቲ ዝኾነ ደርሆ ዝኾነ ኮታ ፅቡቅ ምግቢ እዮም ዝብሉ። ኣነ ከዓ ኩሉ ከምኡ ድዩ ይብል ነይረ ክሳብ ደይተዓለምኩ ክሳብ ደይተሰለፍኩ ሽዑ። ደሓር ምስ ደንጎይኒ ኣብየዮም ከም መራስል እየ ኣብቲ ዓድታት ወረቃቅቲ የብፅሕ ነይረ። እተን ዓድታት ወረቃቅቲ የብፅሕ ነይረ። ደሓር ግን ኣብየዮም ገለ መኻይድቲ ከዓ ስለ ዝረኸብኩ በቃ ምስ ኣበኽዎም ንሶም ከዓ ኣብዮም ነይሮም። ግን ሽዑ ተኣብዮም ዝነበረት ጀብሃ ብቐጥታ ናብ ህዝባዊ ግንባር ይድይቡ ነይሮም ንኸበሳ። ሕጂ በዚኣ መንገዲ ምስ ተጠርነፍና ኸላስ እሞ እንድሕር ንስኹም ዘይትቕበሉና ኮይንኩም ንብሎም ቅድሜና ከዓኒ ተጠርኒፎም ናብ ህዝባዊ ግንባር ስለ ዝኸዱ ሽዑ ንዓና ተቐቢሎምና ናብተን ሓይልታት ሰይዶምና። ኣነ ኣብ ዳሰ እየ ተዓሊመ። ኣብ ዳሰ ተዓሊመ፣ ዓዲ በርበረ ዳሰ ተዓሊመ። ሽዑ እንዳ ድንጉስ ዝበሃል እዮም ኣሃዱ ከምዚ ሓይሊ ገለ ኣፀኒሓትኒ። ካብኦም ተዓሊመ ኣእትየ ካብ 76 ናይ መጨረሻ ንቑጣታት ንኣሽቱ ንቑጣ እዩ ዝወፅእ ነይሩ። ኣብ 77 ግን ኣብቲ ሓራ ከተማታት ግን ኣትየዮ ኣትየዮ እቲ ገድሊ ገድልን ምስ ገደልን ፅምኢ ፅቡቅ ገይረ ፈሊጠዮ። ኣበየናይ ኣሃዱ ኣቲኻ ማለት ኣሃዱ ካብ ምንታይ ኣሃዱ ተወፂእካ? ኣሃዱ እንዳ ድንጉስ ዝበሃል ድንጉስ ኣረይ ናራዊ እዩ። ድንጉስ ኣረይ ዝበሃል ነይሩ። ምሳና 262 ናይ ስዒድ ሳልሕ ዝነበረት፣ 862 ሳልሕ ኣቡበከር። ሕጂ ኣብ መንጎ ናይዚኦም ኢና ነርና። ሕጂ ኣነ ዳርጋ ሓደ ክርስትያን እዩ ፀኒሕኒ ዝገርመካ፣ ሓጎስ ድንጉስ ዝበሃል ፀኒሕኒ። ሕጂ ኣነ ከዓ ንበይነይ ሰለስተ ሰብ ኢና ገለ ክርስትያን ነርና። ዳርጋ መብዛሕትኦም ከምዚ ምስልምና እዮም ፀኒሖምና። ግን ንሕና ተምሃሮ ስለ ዝነበርና ድሓር ተቐቢልናያ ስለ ዝወረድና ንዓይ ኣይሓደሰንን ኣይሓደሰንን ብውልቀይ ኣይሓደሰንን ቀልጢፈ ተፀናቢረ። ሕጂ ገመል ተሓረዱስ ወተፍ ምስኦም ኣብ ማኣዲ እምባዕ ኣታ እዚ ደኣ ተጋዳላይ እዩ ነይሩ ዝመስል ገለ ዋላ ኣብ ቅድሚ ይዛረቡ ኣታ እዚ ተጋዳላይ ዝነበረ እዩ ዝመስል ገለ ይብሉ። እምባዕ ምርጫ የለን ከዓ። ሕጂ ብቐጥታ ናብቲ ኩነታት ኣቲና። ፅቡቅ፣ ድሓን ኣብ ቀፃሊ ክንቅፅላ ኢና ብድሕሪኡ። ድሓን ድሕሪ ባይታ። ፅቡቅ ፅቡቅ። ናብ ክፍለ የሱስ ክንመፅእ፣ ናባኻ ክፍለ የሱስ። ድሕሪ ባይታኻ ክፍለ የሱስ፣ መዓስ ወፂኻ፣ ኣበይ ተዓሊምካ፣ ኣበይ ኣሃዱ ኣቲኻ ክፍለ የሱስ? ሶሪ። ኣነ ክፍለ የሱስ ምስግና ዓበ ይበሃል። ዝተወለድኩሉን ዝዓበየኩሉን ዓዲ ቦጉ ይበሃል፣ ከባቢ ከረን፣ 7 ኪሎ ሜትር ካብ ከረን ንደቡብ ማለት እዩ። ካብ ሓረስቶት ስድራ ተወሊደ፣ ልክዕ ከምቲ ደቂ ሓረስቶት ዝረኽብዋ ናብራ እውን ኣብ መጓሰን ኣብ ሕርሻን ክሳዕ ወዲ 10 ዓመት ዝኸውን ኣሕሊፈዮ። ድሕሪ ወዲ 10 ዓመት ኣብ ዝኾንኩሉ ግዜ ኣብቲ ዓድና ንመጀመርያ ግዜ ቤት ትምህርቲ ስለ ዝተኸፍተ ኣብቲ ቤት ትምህርቲ ትምህርቲ ጀሚረ። ካብ ቀዳማይ ክሳብ ሓምሻይ ኣብኡ ተማሂረ ኣብቲ ሃገረሰብ፣ ካብኡ ካብ ሓምሻይ ክሳብ 12 ኣብ ከረን ተማሂረ። ካብ ከረን ኣብቲ ንዝለዓለ ትምህርቲ ንዩኒቨርሲቲ ንምሕላፍ ብኣምሓርኛ ስለ ዝተረፍኩ ሓንቲ ዓመት ኣስመራ ዩኒቨርሲቲ ተማሂረ። ድሕሪኡ እንደገና ነታ ኣምሓርኛ ካልኣይ ግዜ ደጊመያ። ኔክስት ይር ንኣዲስ ኣበባ ከይደ፣ ኣብኡ ተቐቢሎሙኒ። ኣብኡ ገለ ተማሂረ 2 ዓመት ዝኸውን። ካብኡ ትምህርቲ ገዲፈ ንሜዳ ናብ ተጋድሎ ኤርትራ ተሰሊፈ። ስለምንታይ ተጋድሎ ኤርትራ ተሰሊፍካ ዝብል ሕቶ እውን ክህሉ ይኽእል እዩ። ስለምንታይ ህዝባዊ ግንባር እውን ኣብቲ ግዜ እቲ ስለ ዝነበረት፣ ንሕና ኣነ ይኹን እቲ ከባቢ ተጋድሎ ኤርትራ ብጻዕቂ ትንቀሳቐሰሉን ብዙሕ ፍጻሜታት ትገብረሉ ዝነበረት ቦታ ስለ ዝኾነ፣ እቲ ናይ ተጋድሎ ኤርትራ ናይ ፍዳኢን ነቲ ዝሓየለ መንግስቲ ናይ ሃይለ ስላሴ ብቁጠባ ንምድካም፣ ፒንቶታት ምስባር፣ እተን ናይ ጦር ሰራዊት ይኹን እተን መካይን ናይ መንግስቲ ክኸዳ እንከለዋ ፈንጂ ተኺልካ ጸኒሕካ ምፍራሰን ምቕታለን፣ ኣብቲ ከባቢ ኣዴታትና ከይተረፋ ነቲ ናይ ሰውራ፣ ብዛዕባ ሰውራ ኣብ መርዓ ይኹን ኣብ ዝኾነ ብናይ ሰውራ ብናይቲ ተጋደልቲ ክደርፋን ክስዕስዓን፣ ነቲ ናይ መንግስቲ ናይ ሃይለ ስላሴ ክጸርፋን ንኮማንዲስ ከናሽዋ፣ ዝተፈላለየ እቲ ድሕሪኡ እውን ድሕሪ ኢሉ እቲ ኣብ በዓል ዑና ዝተገብረ፣ ኣብ በዓል በስግዲራ፣ ኣብ መጋርሕ ህዝቢ ዝጠፍአ፣ እዚታት ኩሉ እናረኣኹ ስለ ዝዓበኹ፣ ዋላ እውን ሜዳ ወፂኤ ተጋድሎ ኤርትራ እንተዘይተፀንቢረ፣ ዳርጋ ንተጋድሎ ኤርትራስ ምስኣ እየ ዓብየ ክብል እኽእል ማለት እዩ። ካብኡ ንሜዳ ክወፅእ ከለኹ እውን ትኽ ኢለ ካብ ዓዲ፣ ካብ ኢትዮጵያ ማለት እዩ፣ ንከረን መፅኤ። ኣብ ከረን ንእንጪናቕ ዝበሃል ቦታ ከይደ ክስለፍ፣ ንስድራ ከይነገርክዎም ካብ ትምህርቲ ትኽ ኢለ ሓሊፈ። ሕጂ ኣብኡ መን ይፀንሐኒ፣ ሓደ ተጋደልቲ ኣብኡ ፀንሑኒ ይብሉኒ፣ ካልኣይ ሃገራዊ ጉባኤ ክንገብር ስለ ዝኾነ ኣይንቕበልን ይብሉኒ። ናይ ግድን ትምለስ ኢሎምኒ። ተመሊሰ። ክልተ ድዩ ክልተ ወርሒ ዝኸውን ኣብኡ ኣብቲ ከባቢ ፀኒሕና። ተምሃሮ ምሳይ ኣብ ኣዲስ ኣበባን ገለ ዝነበሩ እውን መፂኦም። ዳሕራይ ተጠራኒፍና 17 ዝኾኑ ሓደስቲ ብሓደ ግዜ ኣብ ሓደ ምሸት ብገዘባንዳ ኣቢልና ብመጋርሕ ንሮሮ ቤት ገብሩ ንእንጪናቕ ወሪድና። እዚ ኸ እንታይ ነይሩ? ድሕሪ ብብዝሒ ተጋደልቲ ሓደስቲ ተምሃሮ እንድሕሪ ወፂእና፣ ሓደ ነቶም ንኣሽቱ ዘለዉ ኣብነት ንኸውን፣ ካልኣይ ከዓ ነቲ ንፀላኢ ክንድዚ ተምሃሮ ከይዶም ዝብል እውን ዓብዪ ፕሮፓጋንዳ ክኸውን ይኽእል እዩ ዝብል እምንቶ ነይርና፣ ወጌርናዮ ማለት እዩ። ኤንሃው ብዙሕ ስለ ዝኾነ ታሪክ፣ ካብኡ ንባርካ ወሪድና፣ ካብ ባርካ ታዕሊም የለን ተባሂልና፣ ንከበሳ ደይብና፣ ኣብ ሕረት ዖና ዝበሃል ቦታ፣ ኣብኡ ተዓሊምና፣ ካብኡ ንርብዳ ወሪድና፣ ኣብ ርብዳ ተዓሊምና፣ እቲ መደባት ካብኡ ወሲድና ማለት እዩ። ኣነ መጀመርያ መዓስ ሕጂ ይኸውን ኣሎ እዚ? መዓስ ዓመተ ምህረት ይኸውን ኣሎ ብጻይ ክፍለ የሱስ? እዚ 74 እዩ። 74። 74። እወ፣ ቀጽል፣ ሕራይ። ሕጂ ክሳብ ታዕሊም ንወድእ 75 ኣትያ ኣላ ማለት እዩ። ሕጂ ኣብ ርብዳ ታዕሊም ወዲእና፣ ሃገራዊ ጉባኤ፣ ካልኣይ ሃገራዊ ጉባኤ ኮይኑ፣ ካልኣይ ሃገራዊ ጉባኤ ምስ ተወድአ ድሕሪኡ ተውዚዕ መፂኡ፣ ኣነ ፖለቲካዊ ቤት ፅሕፈት ተመዲበ፣ ፖለቲካዊ ኮርስ ወሲደ ንምምሕዳር ቁፅሪ 4ን 5ን፣ ቁፅሪ 4 ኣብ ሰራዊት ከም ካድር ተመዲበ። ድሕሪኡ እንደገና ከም ፖለቲካል ኮሚሽነር ናይ ምምሕዳር ቁፅሪ 5 ድሓር ናይ 4 ኮይነ ክሳዕ ተጋድሎ ኤርትራ ሜዳ ኤርትራ ትገድፍ ኣብ ከምዚ ምንቅስቃስ ነይረ፣ ብከምዚ ጋደል ነይረ ክብል ፈቱ ብሓፂሩ። ብጣዕሚ ፅቡቅ፣ ብጣዕሚ ፅቡቅ። ናብ ሓቂ ቴንክ ዩ ብጻይ ኣብርሃም፣ ድሕሪ ባይታኹም ኢኹም ገሊፅኩምልና። ሕጂ ኣብቲ ካልኣይ ሕቶ ናብ ፍሮዊን እየ ክገድፈኩም። ኣብኡ ምናልባት ገለገለ ሕቶታት እንተሎ ካብቲ ዝገለፅኩሞ ክሓተኩም እየ። ኣነም ብግደይ፣ እቲ መደብ ከዓ ብዓብዪ ፍሮዊን ስለ ዝሓዘቶ እቲ ሕቶታት ብመስርዕ እሳ ተብለኩም እያ ማለት እዩ። ቴንክ ዩ ብፀይቲ ፍሮዊን፣ ናባኺ። ሕራይ፣ ቴንክ ዩ ጀማል። መጀመርያ ነዞም ኣጋይሽና እንቋዕ ደሓን መጻኹም ክብሎም ደሊ፣ ብፍላይ ኣባላት ተጋድሎ ሓርነት ኤርትራ ብምዃኖም ድማ ነዚ ዘይተበርበረ ታሪኽ ብምጅማርና ኣዝየ ሕጉስቲ እየ። ምክንያቱ ዘይዳሃሰስናዮ ታሪኽ ብዙሕ ስለ ዘሎ፣ ታሪኽ ሰውራ ኤርትራ ማለት እዩ። ኣብኡ ተመርኪስና ኢና ክንዛረብ። ስለዚ ነዚ ዕድመ ኣኽቢርኩም ብምምፃእኩም እሞ ከዓ ምዚ በዓል ናፅነት ብኣጋጣሚ መበል 31 ዓመት ዝኽሪ ናፅነትና ምስቲ ቃልሲ ንናፅነትና ዝመስረትናዮን ዝጀመርናዮን ኣብ ዓወት ዝበፃሕናዮን ምበዓልን ኣመልኪትና ነቲ ሕቶታት ኣዳሊና ኣለና። ስለዚ ናብቲ ሕቶታትና ክንኣቱ፣ መጀመርያ ከምቲ ኣቐዲምኩም ንድሕሪ ባይታኹም ዝገለፅኩምና፣ ሕጂ ኣባላት ተጋድሎ ሓርነት ኤርትራ ኢኹም። ተጋድሎ ሓርነት ኤርትራ መን እዩ? ራእዩን ዕላማታቱን መትከላቱን እንታይ እዩ ነይሩ? እስከ ብመን ክጅምር? ኣብርሃም። ኦኬ፣ ፅቡቅ፣ ታንክ ዩ። ተጋድሎ ሓርነት ኤርትራ ማለት ብ1961 ብረታዊ ቃልሲ ዝጀመረ፣ ብጅግና ሓምድ እድሪስ ዓወተ ንሰውራ ዘባርዐ እዩ። ዋላ እኳ እቲ ሓረካ ቅድሚ ተሓኤ ሓረካ ምንቅስቃስ፣ ፖለቲካዊ ምንቅስቃስ ይንበር እምበር፣ ኣብ ኣርባዓታት ኣብ ዝነበረ ዘመነ ናይ ቀደም ይንበር እምበር፣ ሓምድ እድሪስ ዓወተ ብብረታዊ ቃልሲ ክፍታሕ ከም ዝኽእል ብ1961 እታ ናይ ባርዕ ሰውራ ፈሊምዋ። ሕጂ ተጋድሎ ሓርነት ኤርትራ ማለት መስራቲ ሰውራ ኮይኑ፣ ብብዙሕ ሰራዊት፣ ብብዙሕ፣ ተጋድሎ ሓርነት ኤርትራ ሓደ ዱልዱል ዝኾነ ውድብ እዩ ነይሩ። ተጋድሎ ሓርነት ኤርትራ ክንብል ከለና፣ ከምዚ ንሕና ደጊምካ ከተዕለሉ ሓደ ከምዚ ትካላዊ መንግስቲ ዓይነት እዩ ነይርዎ። ዝተፈላለየ ዲፓርትመንት፣ እዚ ናይ ፖለቲካዊ ቤት ፅሕፈት፣ ማሕበር መንእሰያት፣ ማሕበር ተምሃሮ፣ ማሕበር ሓረስቶት፣ ማሕበር ሸቃሎ፣ በዚ ብምሉኡ፣ በቲ ብምሉኡ ትካላዊ መንግስቲ እዩ። ከም ልክዕ ከም ትካላዊ መንግስቲ እያ ተመስሪቱ ነይሩ። ብፍላይ ኣብዚ ቀዳማይ ሃገራዊ ጉባኤ ብሓደ ሃገራዊ ዲሞክራሲያዊ ሰውራ እዩ ተመስሪቱ ነይሩ። እዚ ክምስረት ከሎ ግን ተጋድሎ ሓርነት ኤርትራ ከምዛ ዓባይ ግራት ዋና ዘይብላ መውዓል ኣድገ በቕሊ፣ ኣብኡ እቲ ዲሞክራሲ ትረኽቦ፣ ኣብኡ እቲ ሕሉፍ ፀጋማዊ ትረኽቦ፣ ኣብኡ እቲ የማናዊ ክንፊ ትረኽቦ፣ ኣብኡ ኩሉ ኢኻ ትረኽቦ። ኣብኡ እዚ ናይ ባዓስ ፓርቲ ትረኽቦ። ሕጂ ተጋድሎ ሓርነት ኤርትራ ሰራዊት ኣይኮነን በቲ ተጋድሎ ሓርነት ኤርትራ ጠርኒፋቶ ዝነበረት በቲ ኣቃውማ ኣይኮነን ንኤርትራ ክሕርር፣ ንመላእ ኣፍሪቃ ክሕርር ዝኽእል ዓቕምን ብቕዓትን ሰራዊት ዝዓጠቐት እያ ነይራ። ምክንያቱ ኣሎ ዝበሃል ሰራዊት፣ ኣሎ ዝበሃል ተምሃራይ፣ ኣሎ ዝበሃል ካብዚ ሕብረተሰብ፣ ኣሎ ዝበሃል እቲ ጨጓር ዳንጋ ኣብ ተጋድሎ ሓርነት ኤርትራ እዩ ነይሩ። ሕጂ ብሰንኪ ኣተሓሕዝኦም፣ ብሰንኪ ኣብቲ ላዕለዋይ መሪሕነት ብ1961 ሰውራ እኳ ይጀመር እምበር እቲ ቅያደ ልዓማ ዝበሃል መስራቲ ጉባኤ ወይ ጠቕላሊ መሪሕነት ዝነበረ ንሱ ነቲ ሰውራ ግቡእ ገይሩ ክመርሖ። ኣብርሃም፣ መርሓባ። ኣብርሃም፣ ቅድሚ ናብኡ ክንኣቱ ሕቶ ስለ ዘሎ እቲ መትከላትን ዕላማታትን እቲ ራእይን ኣብአን ቁሩብ እተን ሕቶ ናብአን ትንትን እንተበልካየን። በቃ ፅቡቅ። መፆ ኢና እቲ ሕቶ። እዋ ሕጂ ተጋድሎ ሓርነት ኤርትራ እቲ መትከላቱ ንሃገራዊ ናፅነትን ህዝባዊ ሓርነትን እዩ ነይሩ እቲ መትከላቱ። ኩሉ እቲ ዝነበረ ተጋዳላይ እቲ ዝነበረ ብዓይነትን ብዓቕን ኩሉ ዝነቕሐን ብሃገራውነቱን ዝነድድ ሰራዊት እዩ ነይሩ። እቲ መትከላቱ ከዓኒ ልክዕ እቲ መትከላቱ ብዲሞክራሲያዊ ሃገራዊ ግንባር ዝተመሰረተ እዩ ነይሩ። እዚ እቲ ራእይን እቲ መትከላትን ከም ዝመስል ነይሩ። ኦኬ፣ እንታይ እዩ፣ ኣነን ኣብርሃም ኣብ ሓደ መኣዲ ስለ ዝነበርና የነይቲ ጨው ዝነበራ የነይቲ በርበረ ዘይነበራ ገሌታት ኣብኡ ኢና ክንዘራረብ ንኽእል እምበር እቲ ሓፈሻዊ እቲ ንሱ ዝገልፆ ዝነበረ ርኡይ ዝኾነ እዩ። ሕጂ ተጋድሎ ሓርነት ኤርትራ መን እያ ንትብል፣ ንተጋድሎ ሓርነት ኤርትራ ወይ ኣነ ወይ ኣብርሃም ተጋድሎ ሓርነት ኤርትራ እዚኣ ኢሉ ዝገልፃ ኣይኮነትን። ተጋድሎ ሓርነት ኤርትራ ኣነ ብኣረኣእያይ ኣብ ነፍሲ ወከፍ መድረኻት ካብ 61 ክሳዕ ዘበነ ክፍልታት ዝነበረ መድረኽ እቶም ኣብኡ ዝተቓለሱን ኣብቲ ኣካል ናይቲ ቃልሲ ዝነበሩን ኣብኡ ስለ ዝነበሩ ኣፀቢቖም ክገልፅዎ ይኽእሉ እዮም። ካልኣይ መድረኽ ከዓ ድሕሪ ክፍልታት ክሳዕ ኣዶብሓ ዝነበረ፣ እዚ እውን እቶም ገዳይም ተጋደልቲ ነቲ ቃልሲ ኣብ ውሽጢ ተጋድሎ ሓርነት ኤርትራ ከመይ ከም ዝነበረ፣ ተጋድሎ ሓርነት ኤርትራ መን ከም ዝኾነት እውን ከብርህዋ ይኽእሉ እዮም ማለት እዩ። ኣነ ሕጂ በቲ ዝተባህለ ወይ ከዓ በቲ ዝግለጽ እየ ክገልጽ ይኽእል ማለት እዩ። ድሕሪ ናይ ኣዶብሓ ክሳዕ ቀዳማይ ሃገራዊ ጉባኤ ዝነበረ እውን ልክዕ ከምኡ። ድሕሪ ቀዳማይ ሃገራዊ ጉባኤ ክሳዕ ካልኣይ ሃገራዊ ጉባኤ ዝነበረ እውን እቲ ዝኸፍአ ናይ ምፍንጫላት ኣብ ናይ ውግእ ኣድሕድ ዘዘንበለሉ ግዜ እውን እዚ እውን ነፍሱ ዝኸኣለ ታሪኽ መድረኽ ስለ ዝኾነ ተጋድሎ ሓርነት ኤርትራ መን እያ ንዝብል እውን እዚኦም ክገልፅዎ ይኽእሉ እዮም። ኣነ ተጋድሎ ሓርነት ኤርትራ መን እያ ክብል እንከለኹ ድሕሪ 75 ክሳዕ 81 ሜዳ ትገድፍ ዝነበረኒ ረድኢትን ዝነበረኒ ፍልጠትን እታ ተጋድሎ ሓርነት ኤርትራ ትበሃል መትከላዊትን ራእይ ዘለዋን ዕላማን ብዘየጠራጥር ፅንዕቲ ውድብ ከም ዝነበረት ኣነ ክምስክር ይኽእል ኣብቲ ዝነበርክዎ ግዜ ማለት እዩ። እዚ ከመስክረኒ ዝኽእል ከዓ ነዚ መትከላትን ነቲ ራእይን ነቲ ዕላማን ንክትዐውት ሱቕ ኢልካ ሃቦ ተረከቦ ዘይኮነስ ብስርዓታዊ ቅርፃ ካብ ሰራዊትን ህዝብን ተወኪሎም ጉባኤ ተገይሩ ኣብቲ ጉባኤ ባይቶ ተመሪፁ ባይቶ ፈፃሚ ሽማግለ መሪፃ ፈፃሚ ሽማግለ ናይ ምምሕዳራት ኣካየድቲ መሪፃ እቲ ስርዓታዊ ቅርፃ ካብ ዝለዓለ ንታሕተ ይወርድ ነይሩ። እዚ ክብል ከለኹ ሕጂ ኣብርሃም እውን ተኪፍዎ ፀኒሑ። ሕጂ እቲ ፈፃሚ ሽማግለ ድሕሪ ሰውራዊ ባይቶ ፈፃሚ ሽማግለ ን6 ወርሒ ነቲ ስራሕ ተካይድ፣ እቶም ቤት ፅሕፈታት ከዓ ፖለቲካዊ ቤት ፅሕፈት፣ ወተሃደራዊ፣ ናይ ቁጠባ፣ ናይ ሕብረተሰባዊ፣ ናይ ዜና፣ ናይ ወፃኢ ወዘተ፣ ናይ ኣቦ ወንበር ቤት ፅሕፈት፣ ዋና ፀሓፊ፣ እዚኦም ነቲ ውድብ ነቲ መተከላትን ነቲ ራእይ ካብ ጉባኤ ዝተሓንፀፀ እሞ እቲ ሃገራዊ ባይቶ እቲ ሰውራዊ ባይቶ ዝሃቦ መምርሒ ኣብ ግብሪ ንኸፈፅሙ ነቲ ምምሕዳር ኣብ 12 ክፍልታት መቒሎሞ ነይሮም። ከምዚ ሕጂ ኣብዚ ዘለናዮ ሽዱሽተ ዞባ ዝበሃል ኣብቲ ግዜ እዚ እውን 12 ክፍሊ ምምሕዳራት ነይረን። ከምዚ ሓማሴን ሰንሒት ገለ ዝበሃል እውን ኣይነበረን። ልክዕ ሕጂ ንዘይፈልጥ እተን 12 ክፍሊ ምምሕዳራት ዝበሃላ መን እየን ዝብል፣ ቁፅሪ 1 ታሕታይ ባርካ፣ ቁፅሪ 1 ጋሽ፣ 2 ታሕታይ ባርካ፣ 3 ላዕላይ ባርካ፣ 4 ከባቢ ሰርሒት ዝበሃል ዝነበረ፣ 5 ሰሜናዊ ባሕሪ፣ 6 ሳሕል፣ 7 ሰምሃር፣ 8 ሓማሴን፣ 9 ሰራየ፣ 10 ኣኮሎ ጉዛይ፣ 11 ሰሜን ደንከል፣ 12 ከዓ ደቡብ ደንከል። ብከምዚ እዩ ተመቃቂሉ ነይሩ ማለት እዩ። ሕጂ እዚ ኩሉ ነቲ ዝተታሕተ ናይ ራእይን መትከልን ዕላማን እንታይ ነይሩ ዝብል ብሰንሰለታዊ ስርዓታዊ ቅርፃ ካብ ላዕሊ ክሳዕ እቲ ሽማግለ ምምሕዳርን ሽማግለ ወረዳን ሽማግለ ዓድን ይወርድ፣ ብላዕሊ ይወርድ ማለት እቲ ቅርፃ። ንላዕሊ ከዓ ካብ ሽማግለ ዓዲ፣ ሽማግለ ወረዳ፣ ሽማግለ ምምሕዳር፣ ፈፃሚ ሽማግለ ናብ ሰውራዊ ባይቶ ይሓልፍ ማለት እዩ። እዚ ሕጂ እንታይ የርእየካ? ከምቲ ኣብርሃም ዝገልፆ ዝነበረ ተጋድሎ ሓርነት ኤርትራ ኣነ ሓንሳ እቲ ሕልሚ ድዩ ዋላ ኣብቲ ግዜ እቲ ኣብ በረኻ መንግስቲ ይካየድ ነይሩ። ኣብቲ ግዜ እቲ ናይ ናፃ ርእይቶ፣ ናይ ናፃ ኣተሓሳስባ፣ ናይ ዝኾነ ከዓ ከምቲ ዝበሎ ዝኾነ ዝምባሌ ተሓቋቂፉ እቲ ሰራዊትን እቲ ተጋዳላይን እቲ መሪሕነትን ብሓንሳእ ይኸይድ ነይሩ። ሕጂ ስለምንታይ እዚ ኩሉ መምርሒን እዚ ኩሉ ስርዓታዊ ቅርፃን ከለዋስ ኣብ መጨረሽታ ንሱዳን ኣትያ ንዝብል ብናተይ ኣረኣእያ ድኽመት ናይቲ ዝነበረ ራእይ ዘይብሉ ማለት ራእይ ክብል እንታይ እዩ? እቲ መሪሕነትን እቲ መሰረትን ብሓንሳእ ተወሃሂዱ ነቲ ኣብ ውሽጢ ተጋድሎ ሓርነት ኤርትራ ዝነበረ ዝምባሌ፣ መስፍናዊ ዝምባሌ ነይሩ፣ ናይ ንኡስ ብርጅዋ ዝምባሌ ነይሩ፣ ናይ ሓረስታይ ዝምባሌ ነይሩ። ሕጂ ነዚ ክኣልዮ ኣይከኣለን። ከምዚ ሜልቲንግ ፓት ዝበሃል ኣብኡ ኣትዩ ከብስሎ ዝኽእል ስለ ዘይነበረ ኩሉ ፈርሸኽሸኽ እናበለ ነቲ ዝተሓንፀፀ ህንፃታት ይኹን ኣብ ተግባር ከውዕሎ ስለ ዘይከኣለ ኣብ መጨረሽታ ተጋድሎ ሓርነት ኤርትራ ራእይን መትከልን ዕላማን እንከለዋ ብስኣን ኣተኣላልያ ኣብዚ ዝበፅሓቶ ፈርሸኽሸኽ ኣትያ ክብል ይኽእል ማለት እዩ። ኣብዚኣ ክውስኸላ። ብጣዕሚ ፅቡቅ። ኣብዚኣ ክውስኸላ። እወ ከምዚ ዝበሎ ከምቲ መጀመርታ ዝበልክዎ ተጋድሎ ሓርነት ኤርትራ ልክዕ መንግስታዊ ትካላት ከም መንግስታዊ ትካላት ዝቆመ እዩ ነይሩ ኣብ ካልኣይ ሃገራዊ ጉባኤን ኣብ ቀዳማይ ሃገራዊ ጉባኤን ካልኣይ ሃገራዊ ጉባኤን። ሕጂ እቲ ጉባኤ ኣብ ሰሰለስተ ዓመት ክግበር እዩ ተሓንፂፁ። ሕጂ ንሳልሳይ ሃገራዊ ጉባኤ ንኸይግበር ግን ምስቲ ዝነበረ ኣብቶም ላዕለዎት መሪሕነት መጀመርታ እቲ ቅያደ ልዓማ ዝነበረ ቀደም እቲ ጠቕላሊ መሪሕነት ዝነበረ ድሓር ሰውራዊ ባይቶ ምስ ተክኦ ሕጂ እቲ መስመርን እቲ ቅዋምን በበይኑ ይኸይድ ነይሩ። ሕጂ ኣብ ክንዲ እቲ ሰራዊት ልዕሊ ዓቕሚ እቲ ሰራዊት ልዕሊ እቲ ዓቕሚ መሪሕነት ኮይኑ ብዓቕሚ ይኹን ብዓይነት እቲ ሰራዊት ልዕሊ እቲ መሪሕነት ብቕዓት ኣጥርዩ። ሕጂ ኣብዚ ሕጂ እቲ ምግትታር ዝመፀ ስለምንታይ ሳልሳይ ሃገራዊ ጉባኤ ዘይግበር? ስለምንታይ መሰረታዊ ለውጢ ዘይግበር? ኣብቲ መሪሕነት ብኸምዚ ዘይግበር? ናይ ለውጢ መሪሕነት ዘይግበር? ስለምንታይ ናይ ስምረት ዘይከውን? ህዝባዊ ግንባር ስሙር ግንባር ትብል፣ ተጋድሎ ሓርነት ኤርትራ ከዓኒ ሙሉእ ስምረት ትብል። ንካልኣዊ ግርጭት ንቀዳማዊ ካልኣዊ ግርጭት ብዲሞክራሲያዊ ልዝብ ክፍታሕ ንከምዚ ዝብል ሕጂ እቲ ካልኣዊ ግርጭት ብዲሞክራሲያዊ ልዝብ ክፍታሕ። ስለምንታይ ከምዚ እንዳተባሃለስ ኣብ ኩናት ሕድሕድ ኣቱ? ስለምንታይ እዚ ስምረት ዘይከውን? ሕጂ እዚ ናይ ፋሉል ምንቅስቃስ ይጅምር ኣንጻር እቲ መሪሕነት። እቲ መሪሕነት ስለምንታይ መሰረታዊ ለውጢ ዘይግበር? ፍሕፍሕ መፅእ ኣብ 77፣ ኣብ መጨረሻ፣ ኣብ መጀመርታ 76፣ ኣብ 77 እዚ ፍሕፍሕ ለውጢ መፅዩ። ሕጂ ምብትታን በብመሳርዕ በብጋንታ ዋላ ብደረጃ ሓይሊ ንኸበሳ ምኻድ ጉዕዞ ኮይኑ፣ ኣብቲ ግዜ እቲ ማንጁስ ስለ ዝነበርኩ ንስኻ ከይትብገስ፣ ጀብሃ ከተርክበና ስለ ዝኾነት ከይትብገስ ተባሂለ ኣይከድኩን። ሽዑ ግን በዓል ሕሩይ ተላ ባህሪ እኳ ነቲ ናይ ፋሉል ምንቅስቃስ የንቀሳቐስዎ ነይሮም። ኩላህና ንፈልጦ የንቀሳቐስዎ ነይሮም። ከም ዘንቀሳቐስዎ ግን መሪሖሞ ኣይተፈለዩን፣ መሪሖሞ ኣይፈለዩን፣ መሪሖሞ ምስቲ ፋሉል ኣይተጓዕዙን። ጀብሃ ከተረክቦም፣ ጀብሃ ሓዘ ሓዘ ምስ ኮነ በዓል ሕሩይ ነብሶም ከውፁ፣ ነብሱ ውፅኡ ንሱዳን ሃድም። እዚኦም ግዳይ ገይርዎም ነዞም ፋሉል፣ ፋሉል ከዓ ብምሉኦም ተታሒዞም ንኸበሳ ወፂኦም፣ ህዝባዊ ግንባር ተቐቢላቶም። ኣስመሮም ገረዝጊሄር ከማን ኣብ ከባቢ ኣስመራ ተቐቢልዎም። ሕጂ እቲ ናይ ጀብሃ ከምዚ እቲ ሳልሳይ ሃገራዊ ጉባኤ ዘይምግባሩ፣ ኣብቲ ውሽጢ ተጋድሎ ሓርነት ኤርትራ እቲ መሰረታዊ ፀገም ዘምፀ ተጋድሎ ሓርነት ኤርትራ ኣቃውማ ልክዕ መንግስታዊ ትካላት ደኣ እዩ ይቆም እምበር ብዲሞክራሲያዊ ኣገባብ እቲ ኣሰራርሓ ትካላትን ቅዋማትን ደኣ ይጓዓዝ እምበር ኣብ ፓርቲ ኣብቲ ሰልፊ ዕዮ ሌበር ፓርቲ፣ ናይ ባዓስ ፓርቲ ከዓ ነይሩ። ባዓስ ፓርቲ ናይ በዓል ሶርያ፣ ባዓስ ፓርቲ ናይ በዓል ዒራቅ፣ ባዓስ ፓርቲ ናይ በዓል ሊባኖስ፣ ናይ በዓል ሊባኖን። እዚአን ኣዕራብ ንጀብሃ ይምውልኣ ስለ ዝነበራ፣ ናይ ባዓስ ከዓ ስለ ዝነበረ፣ ሕጂ እዚ ኣብ መንጎ እቲ መሪሕነት፣ እቶም መሪሕነት ሚለነር ኮይኖም ኣብ ክንዲ ሰራዊቶም ዘመሓድሩ፣ ንገንዘቦም ከመሓድሩ ኣብዚ ምክፍፋል ኮይኑ፣ እዚ ኩሉ ኩናት ክካየድ ከሎ ኣየናይ መራሒ ብርጌድ ዝተኸፈለሉ? ኣነ ኣብ ነፍሲ ወከፍ ኩናት ኣለኹ። መራሕቲ ቦጦሎንታት ብዙሓት ይስውኡ ነይሮም። መራሕቲ በራጊድ ግን ዋላ ኣብቲ ኩናት ሓርበኛታት ኣይነበሩን ማለት ኣይኮንኩን። ንኩሎም ከዓ ዝውክል ኣይኮነን። ኢና። እወ፣ እወ፣ ንመፆ ኢና። ሕጂ ከም ዝመስል ደሓን ክንኣቱ ስለሆነ። ፅቡቅ፣ ፅቡቅ። ሕራይ፣ ሕጂ ነተን ሕቶ ዝያዳ ንምድህሳስ፣ ተጋድሎ ሓርነት ኤርትራ መን እዩ እቲ መስራቲ ሰውራ ኤርትራ ብሓፂሩ? ራእይ እንታይ እዩ? መትከላቱን ዕላማታቱን እንታይ እዩ ንዝብል ሕቶ ከምዚ ገሊፅኩሞ ዘለኹም፣ እቲ ራእይ ነይርዎ እዩ ንናፅነት፣ ዕላማ እውን ነይርዎ እዩ ንናፅነት። እቲ መትከላት ናይቲ ዕላማን ራእይን ግን ኣብ ምጭባጡ ግን ኣብኡ እዩ ነይሩ እቲ ድኽመት ተጋድሎ ሓርነት ኤርትራ ኮይኑ ይስማዓኒ ካብቲ ኣገላልፃኹም ኣጠቓልል ኣቢልካ። ፅቡቅ ኣላ። ኦኬ። ያ፣ ሕራይ። ኣብቲ መሪሕነት እያ። እወ፣ እቲ ነቲ መትከላቱ ኣፅኒዑን ጨቢጡን ዘይምሓዙ፣ ነቲ ዝነበሮ ራእይን ዕላማታትን ኣብኡ እቲ ፀገም መፂኡ ዘሎ። ከምቲ ኣጠቓሊልኩም ዝገለፅኩሞ ንኩሉ ክንመፆ ኢና። ኦኬ፣ እሞ ክንቅፅል ሕቶና። ተወሳኺ ኣለካ ድዩ? ሕራይ። ማየ፣ እወ፣ እወ። ክፍለ የሱስ፣ ቀፅል። እንታይ ክብል ዘላ ኣነ፣ እቲ ሕጂ መብዛሕትና እታ መሪሕነት ድኽምቲ ነይራ፣ ሴንትራላይዝ ዝኾነ ማእከልነት ኣየርአየትን ዝብል ብዙሕ ሕሜታ ኣሎ። ግን ብናተይ ኣረኣእያ እቲ 75 ከም ውሕጅ ዝመፀ ተማሃራይ እዋ። ነቲ ሰውራ ብክእለቱ ምስ ዝነበረ ሃገራዊ ስምዒቱ ዝቃለስ ዝነበረ ምስኡ ክወሃሃድ ኣይከኣለን። ሕጂ እቲ ኣብቲ ሜዳ ዝቃለስ ዝነበረ ሓደ ነገር መብዛሕትኡ ሓደ ዝምባሌ ዘለዎ መታሕታዊ እስላማዊ ነይሩ። ግን እስላምነት ይቃለስ ነይሩ ይኮነን፣ ወይ ከዓ ንመታሕት ይቃለስ ነይሩ ይኮነን። ምስቲ ሓረስቶት ደቆምን ሕርሽኦም ገዲፎም ይስውኡ ነይሮም ቆልኦም ኣብ ሕጂ እንታይ ክብል እየ ኣነ፣ እቲ ፀገም እቲ ናይ በዓስ ነይሮም ዝተፈላለየ ዝንባሌ እውን ነይሩ ዝብሎ ዘሎ ኣብርሃም፣ he's right። ተሓቂፎም ተተርኢሶም ኣብኡ ኣብ ውሽጢ ይሰርሑ ነይሮም። ግን እቲ ድኽመት ዝነበረ እቲ ሓድሽ ማዕበል ዝመፀን እቲ ክቃለስ ዝፀንሐ ብዓቕሙ፣ ብዓቕሚ ትምህርቲ ይኹን ብኣረኣኢ ይኹን፣ ግን ብሃገራውነቱ ፀኒዑ ዝቃለስ ዝነበረ ክወሃሃድ ኣይከኣለን። ስለዚ ኣነ እንታይ ይብል፣ እቲ ሓድሽ ሓይሊ ነቲ ዝፀንሐ ክሳብ ሕጂ ኣፅኒሕኩምላ ኢኹም፣ thank you፣ ተመክሮም ሃቡና ኣብ ክንዲ ምባል ኣብ ገስጋሲ፣ ኣድሓርሓሪ፣ የማናዊ ገለ ዝብል ዝንባሌታት ምስ ኣተወ ኣብርሃም ተንኪፍዋ ፀኒሑ። እዛ ናይ ሕሩይ ኣነ ክልተ መዓልቲ መግለፂ ክህብ እኽእል እየ ብዛዕባ ናይ ሕሩይ ኣብ ተጋድሎ ኤርትራ ዝተፃወቱ ኣሉታዊ ግደ ክሳዕ ሃገራዊ ጉባኤ። ሕጂ እንታይ ማለት እዩ ብሓፂሩ፣ ኣብ ከምዚ ዝውዳእ ስለ ዘይኮነሲ እቲ ድኽመት ናይ ተጋድሎ ኤርትራ ናይ ኩላትና ድኽመት እንከሎ እቲ ሓድሽ ዝመፀ፣ እቲ ተምሃራይ ዝመፀ ነቲ ቅድሚኡ ዝፀንሖ ክሓቕፎ ኣይከኣለን። እቲ ሊደርሺፕ ከዓ ተጠርኒፉ ሴንትራላይዝ ገይሩ ዝበለ ይተሓጎም እናበለ ክሕዞ ኣይከኣለን። እንታይ ኮይኑ ኣብኦም ተመቃቂሉ እቲ መርሕነትን እቲ ሓድሽ ዝመፀን ብሓንሳእ ኣብ ሓደ ቃላይ ክሕምብሱ ጀሚሮም። ካብቲ ቃላይ ከውፃእካ ዝኽእል ሴፍጋርድ ዘይብሉ እቲ ውድብ ኣብ ከምኡ ኣትዩ ኣብ መጨረሽታ ከዓ ስቕ ኢሉ ፈኸም ይብል ነይሩ። ኣቡ ሸረፍ ዝበሃል ነይሩ ገዲም ተጋዳላይ፣ ጀብሃ ሰክሬተሪ ናታ ረቢ ይብል ነይሩ። ብእግዚኣብሔር እያ ትንቀሳቐስ እምበሪ ሰብ የብላን ይብል ነይሩ። ስለዚ ብሓፂሩ እቲ ውድብ ብሓፂሩ ብህዝብን በቲ ዝነበሮ መትከላትን እዩ ነዚ ኩሉ ዓመታት ፈኸም ይብል ነይሩ እምበር ሴንትራላይዝ ገይሩ፣ ኣነ ሕጂ ኣብ እንታይ ክመፅእ እየ፣ ሴንትራላይዝ ብመሪሕነት ማእከልነት ዝተማእዘዘ ቅያዳ ሓኪማ ስለ ዘይነበረት ነቲ ሓድሽ ድላዩ ክፃወት ኣፍ ደገ ተኸፊትሉ፣ እቲ ገዲም ከዓ ቻሌንጅ ክገብሮ ስለ ዘይከኣለ ምስኦም ኣትዩ ብሓንሳእ እናሓንበስና ከዓ ገሌና ጥሒልና፣ ገሌና ከዓ ገለ ሓንቢሶም ዝኽእሉ ከዓ ወፂኦም። ስለዚ እቲ ውድብ ኣብ ከምዚ ፋሕፋሕ ኢሉ ተሪፉ ንክብል። ናይ ፅቡቅ መግለፂ እምበር። ቀዳማይ ጉባኤን ካልኣይ ጉባኤን ናይ ተጋድሎ ሓርነት ኤርትራ መዓስ ዓመተ ምህረት እዩ ነይሩ? እቲ ቀዳማይ ሃገራዊ ጉባኤ ብ71 ነይሩ። እቲ ካልኣይ ከዓ ብ75። ኦኬ፣ ፅቡቅ። ሕራይ፣ ክንቅፅል እሞ ድሓር ኣብኡ እቲ ሓሳብኩም ኣብኡ እናበርሀ ክኸይድ እዩ። ኦኬ፣ ዝተሳተፍኩሞ ውግኣት ወይ ኩናት ምስ ፀላኢ ኣበይን ከመይን መዓስ ነይሩ? ብጅግንነት ዝተሰውኡ ኣብ ቃልሲ ብፆትኩም ትዝክርዎም ገለ በሉ። ክልተ ሕቶ እየን። ኣበይናይን መዓሰይን ውግኣት ተሳቲፍኩም? ብጅግንነት ተሰውኡ ኣብ ቃልሲ ምሳኹም ድማ ትዝክርዎም ብፆት ገለ በሉና። ኣነ እኳ 77 ብምሉእ ኣብ ሓራ ከተማታት ካብ ተሰነይ ጀሚርኪ ኣቑርደት፣ በረንቱ፣ እዚ ዳርጋ እታ 77 ብምሉኡ ተሳቲፈ እየ። ዝወሰደሉ ሰብ ዋላ ክሳብ 78 ብምሉኡ ወራር ካብ ቀዳማይ ወራር ካብ እምኒ ሓጀር ጀሚረ ክሳብ መጨረሻ ፀላኢ ዘፍ ዝብል ወይ ክሳብ ከተማታት ዝቆፃፀሮ ኣብቲ ኩናት ነይረ። ክሳብ 79 ዳግማይ መጥቃዕቲ ናይ በዓል በብውልቂ ክሕተት ትኽእል እየ ዝጠቕሶ ዘለኹ ሕጂ። እዚ ናይ በዓል ጎለጅ ደማዊ ኩናት ነታ ከተማ ኣብኡ በርጌድ ምልእቲ ኣቲና 73 ስውኣት ገርና። ኣቕርደት ኣቲና ሰለስተ በርጌድ ኣቲና፣ በርጌድ 75፣ በርጌድ 69፣ በርጌድ 71 ኣቲና። 75 እኳ ናይቲ ከባቢ ትቆፃፀር ስለ ዝነበረት እቲ ኩናት ክፈሽል ምዃኑ ስለ ዝተረድአት ብርጌድ 75 ብዙሕ ኣይተሳተፈትን። እተን ካብ ርሑቕ ዝመፃና ብርጌድ 69 ካብ ከባቢ ተሰነይ መፂና፣ ብርጌድ 71 ካብ ከባቢ ግርማይካ፣ ሽንግርቢት፣ ተመረት ኣዲባራ ካብ ከምዚ ካብ መፅያ። ሕጂ እተን ክልተ ብሬድ ተሃስየን፣ ናይ ብሓቂ ተሃስየን። እቲ ከምዚ መስል። እወ፣ ገለ ተዘክሮ እስኪ፣ ገለ ብፆት ከዓ ዝክር እናበልካ መውጋእቲ፣ መስዋእቲ ዘጓነፎም ምሳኹም ንእግሪ መንገዲ ደሓን፣ ዳሕራይ ናብ ክፍለ የሱስ። እወ፣ ዳሕራይ ኣብ 77 በዓል መቶ ኣለቃ ኣርኣያ ኪዳነ፣ በዓል ተሰነይ ክኸፈሉ ከለዉ፣ ነዊሕ እንዲ ናይ 50 ዓመት ዳርጋ ኮይኑ እንዲ ሕጂ፣ እዚ ፈልጥ፣ ናይ በዓል በረንቱ ሰጊርና፣ በረንቱ ብብዙሓት መስዋእቲ ከፊልና ኢና፣ ቁፅሪ ዘይብሉ እየ ዝፈልጥ ኣነ። ግን ገለ ገለ ክጠቅስ፣ በዓል ናቲ ሽርፋ፣ ናቲ ሽርፋ ናራውዲ ዋላ ኩናማ እዩ። ካብቶም መሪሕነት፣ እድሪስ ረመዳን ኣባል ማእከላይ መሪሕነት፣ ኣባል ሰውራዊ ባይቶ እድሪስ ረመዳን፣ መስዋእቲ ናይ በረንቱ እዚ ዘይበሃል እዩ። ሕጂ ብውልቂ ክጠቅስ ይኸብደኒ እዩ። ምክንያቱስ ነፍሲ ወከፍ ሽንጭሮ፣ ነፍሲ ወከፍ ሽንጭሮ፣ ነፍሲ ወከፍ ታባ መቃብር እያ። ሕጂ ነፍሲ ወከፍ ኣብኡ ዝተኻየደ ኲናት ደስካሕክሕ፣ ንጀብሃ ዕርቃና ዘውፃእታ ትሽዓተ ቦጦሎንታት ዝጠርነፈት፣ ነፍሲ ወከፍ ትሽዓተ ቦጦሎኒ፣ ነፍሲ ወከፍ መራሕቲ ቦጦሎንታት ይፈልጠን እዩ። 676 ናይ ኣከለጉዛይ ነበረት። ረመዳን ሞሳ ዝመርሓ እያ። 303 በዓል ዑመር ጎቢጥ ካብ ከባብሳ ዝመፀት። 700 ገለ ዝመፀት በዓል ኣስመላሽ ጎይቶም ካብ ከባቢ ኣስመራ ዝመፀት። 262 መጀመርታ ስዒድ ሳልሕ ነይሩ፣ ድሓር ወልደ ዳዊት ነይሩ፣ ድሓር ካብሊ ነይሩ። 862 ሳልሕ ዑመር፣ ሳልሕ ኣቡከር ነይሩ። 404 ናይ ድንጉስ ኣረይ፣ ናይ ድንጉስ ኣረይ ዕለት 4 ሰዓት 4 ወርሒ 4 ናይ ተሰነይ ዝወፀትሉ ሽም ሒዛ ዝተበገሰት ናይ ድንጉስ ነይራ። 149 መጀመርታ ናይ ዲናይ ነይራ። ከባቢ ቅርደት ነይራ ቀደም፣ ናይ መሓሙድ ዲናይ። እብራሂም ቁጥብ፣ እብራሂም ቁጥብ ነይሩ። ሕጂ ዳርጋ ትሽዓተ ቦጦሎኒ ብሓንሳብ ነይርና። ዳርጋ ከምዚ ኩዳት ሓምበለ እዩ ምትሕውዋስ ህጁማት፣ ለይቲ ምስ መዓልቲ እዩ ህጁማት። ናብኡ ኣይተዓወትናሉን። በረንቱ ፀላኢ ከይተታሕዘት ኣርኪብላ። እንደገና ቅርደት ሰለስተ ብርጌድ ኣቲና ኣብቲ ቅርደት እዚ ዘይበሃል መስዋእትታት ከፊልና። ኣብ ቅርደት በዓል ገብረህይወት ተራድኦ ዝበሃል፣ በዓል ሓፋሽ ዝበሃል ገብረህይወት ተራድኦ ፍሉጥ እዩ። ናይታ ቦጦሎኒ ናይ 262 ጎልጅ፣ መጥቃዕቲ ናይ ጎልጅ ብጣዕሚ ነዚኣ ብርጌድ 69 ዝኣተወቶ ኣብ መላእ ዓለም ኣለዉ። ሕጂ ኣብቲ ዝነበረ ኲናት ደማዊ ኲናት እዩ፣ ናይ ሽምጢ ኲናት እዩ። ቡምባ ኮረር እዩ ኣብ ከናለ። 73 ኣብታ ከተማ ስውኣት ገርና። ጀጋኑ በዓል ፍስሃየ ወልደኪዳን፣ እዚ በዓል ካሕሳይ ጣንጡ፣ ብርሃነ ስዩም፣ በዓል ኣባዓሻ፣ ተስፋልደት ኣባዓሻ፣ በዓል እዚ፣ ኦይ፣ ብዙሓት እዮም፣ ብዙሓት፣ ብዙሓት፣ ብዙሓት። እዚ ብጣዕሚ ጽቡቕ። ያ፣ እዚ ከማን ሓያል ኮይኑ ሕጂ ናይ ገርገፍ፣ 78 ናይ ገርገፍ ክኣቱ ከሎ፣ ስዉእ ኣብርሃም ተኽለ፣ ስዉእ ኣብርሃም ተኽለ ኣባል ማእከላይ መሪሕነት፣ ማእከል መሪሕነት ሰውራዊ ባይቶ እዩ። ፈዳይን ናይ ኣስመራ ዝነበረ ኣባል ማእከላይ መሪሕነት እዩ። ዓብዱ መሓመዳይ፣ ዓብዱ መሓመዳይ ናይ ሃንደሳ ውድብ ናይ ተጋድሎ ኤርትራ ሓላፊ ዝነበረ፣ መጀመርታ ዓብዱ መሓመዳይ ምስ ተሰውአ፣ ኣብርሃም ተኽለ ከዓ ደድሕሪኡ ክስዕብ፣ ንዕኡ ከብል ክብል፣ እንደገና ሃሮን መራሕ በጡለን ናይ 262 ኣብኣ ተሰዊኦም ናዚኦም ኣብ ገርገፍ። 78 ማለት እዩ። 78 ኣብ ማዕለባ ዝነበረ ኩናት ኣብኡ ውዒለ፣ እቲ ዝነበረ ኩናት ዋላ ብዝርዝር ኣብኡ ዝነበሩ ተሓይቶምኒ ክምለስ ይኽእል። ኣብኡ ርእሰይ ተሃሪመ ወፅየ። እቲ ዓወት ኣብ ዝተፈትፈተ ዝተፈላለወ ዓወት ጠንጢና ወፂና ብሰንኪ እቲ ሕማቕ ኣሰራርሓ፣ ሕማቕ ኣወዳድባ፣ ኣብ ኣፍ ደገ ምስ ሓዝናዮ እቲ ናይ 78 ብምሉእ እቲ ሎጂስቲክ ኣብ ከባባ ምስ እተናዮ ተመለሱ ኢሎም ተባሂልና። ሕጂ ከም ዝመስል ናይ 78 ትጎቦ ወርሒ ተዋጊእና ኣብ እምኒ ሓጀር፣ ኣብኡ እውን ብዙሓት ስዋኣት ጌርና። ኣስማቶም እንታይ እሞ ተዘርዘርኮም ነዊሕ እቲ ግዜ፣ ላዕለዎት መርሒትነትን ታሕተዎትን ሽዑ ከፊልና ኢና። ኣብኡ ዝነበረ ኩናት ናይ ብሓቂ ደስካሕክሕ እዩ ነይሩ። ክራማት ስለ ዝነበረ እምንን ስጋን ሰብን፣ ስጋ ሰብን ጭቃን ክጠቓቓዕ፣ ሰብ ናብ ጉዚ ክቕየር ብሞርታር፣ ብዚ ናይ ፋሉል ናይ ሓድሽ ናይ ሶቭየት ዝመፀ ኣብኡ ክንተሓዋወስ፣ ደምን ጭቃን ክንተሓዋወስ፣ ወርሒ ከም ሓንቲ መዓልቲ ኣብ ጎቦ እምኒ ሓጀር ተዋጊእና። ቃጭሮ ዝኩሉ ማይን፣ ማይ ስኢና፣ ምግቢ ስኢና፣ ዝቃጭሮ ክንደይ ፀገማት ሓሊፉ ተወዲብና፣ ኣብ ገርገፍ፣ ኣብ ማዕለባ ተወዲብና፣ እዚ ኣብ ኣፍ ደገ ዓወት ጠንጢናዮ ተመሊስና። ኣብ ገርገፍ ኣነ ተወጊዐኒ ጀበል ሓመድ ስለ ዝነበረ ሕክምና፣ ኣብ ሕክምና ነይረ። እዚ ኮሌጅ ክኸይድ ከሎ በዓል ኣብርሃም፣ ስውእ ኣብርሃም ተኽለ ክስውኡ ከለዉ ኣነ ውግእ ኣብቲ ሕክምና ስለ ዝነበርኩ፣ እዞም ሰለስተ ስውኣት ላዕለዎት መሪሕነት ኣብኣ ተሰዊኦም፣ ታሕተዎት እውን ሓለፍቲ እውን ብዙሓት እዮም ተሰዊኦምና። ሕጂ ከም ዝመስል መቸን። ናይ ብጣዕሚ ፅቡቅ። ኣብታ ናይ ርእሲ ማህረምቲ ተሃረምካያ ዳሕራይ ክንምለሳ ኢና። ምናልባት ኣብታ ሕክምና ዓንተ ወይ ንዕልል ነርና፣ ቁሩብ ትንክፍ ክነብላ ኢና እሞ ናብ ክፍለ የሱስ፣ ፍሮይኒ። ሕራይ፣ ክፍለ የሱስ ቀፅለላ ትሕቶ። ይደግመልካ ዶ? ኦኬ፣ ኣነ ከም ኣብርሃም ተዋጋኣይ ኣይነበርኩን። ምናልባት ተዋጋኢ ይብል ነይረ ክኸውን ክብል ይኽእል እየ። ግን No, don't worry. ሓፂሩ እቲ ዝነበርክዎ ምምሕዳር ፀላኢ ኣይነበሮን። እቲ ነካይዶ ዝነበርና ቁርቁስ፣ እዚ በዓል መንሳ፣ በዓል ሽዔብ፣ በዓል ቆፍሩላ፣ በዓል ሸባሕ፣ ምራራ፣ ገሌታት፣ ንሕናን ተጋድሎ ሓርነት ኤርትራን ህዝባዊ ግንባርን ዝነበረቶ ቦታታት ስለ ዝኾነ፣ እቲ ቁርቁስ ናትና ፖለቲካዊ እዩ ነይሩ። ግን ሕልፍ ሕልፍ ኢሉ ግን ኣብ ናይ ነንሕድ ውግእ ዝተሳተፍክዎ ኣሎ። ናይ ኤለበርዕድ፣ ኣብዚ መጨረሽታ ዝተኻየደ ናይ 81 ተጋድሎ ሓርነት ኤርትራ ክትድፋእ እንከላ ኣብ በዓል ሓልሓል ጀንግሬን ኣብዚታት ዝተሳተፍክዎ ኣሎ። ብሓፂሩ ምስ ፀላኢ እውን ኤለበርዕድ ክንሃርማ እንከለና ን21 መዓልቲ ዝወሰደልና ኣብኡ እውን ተሳቲፈ ነይረ። ብሓፂሩ እቶም ዝተሰውኡ ትዝክሮም መን ኣሎ ዝበሃል እውን ኣለዉ። ካድራት፣ ካብቶም ስሩዓት ተጋደልቲ ዝነበሩ ኣለዉ። ስለዚ ብሓፂሩ ከምቲ ኣብርሃም ዝገልፆ ዝነበረ፣ ኣብ ሰራዊት ስለ ዘይነበርኩ፣ ኣነ ከምዚ እየ ነይረ፣ ከምዚ ገይረ ክብል ኣይክእልን እየ። ግን ኣብቲ ፖለቲካዊ ቁርቁስ ኣብ መንጎናን ኣብ መንጎ ህዝባዊ ግንባር ዝነበረ ግን ብርቱዕ ቁርቁስ ነይርና። ካብ 75 ክሳዕ 80 ኣብቲ ዝነበርክዎ ምምሕዳር፣ ምናልባት እቶም ገዳይም ተጋደልቲ ትፈልጥዎ፣ ኣብኡ እየ ኣሕሊፈዮ። ስለዚ ብሓፂሩ እቲ ዝነበረ ቁርቁስ ኣብ መንጎናን ኣብ መንጎ ክልተ ውድባት ዝነበረሉ ቦታ እየ ነይረ ክብል። ና፣ ቀሊል ኣይኮነን ክፍለ የሱስ። ምክንያቱ ዋላ እቲ ውዳበ ናይ ምምሕዳር ዝነበረ ብድሆታት እንታይ የጓንፈኩም ነይሩ? ከም ምምሕዳር መጠን እዚ ከማን ሓያል ቃልሲ ንገዛእ ንሱ እቲ ውዳቤታት ከመይ ይመስል ነይሩ? እንታይ ይመስል ነይሩ? እንድሕር ትንክፍ ትንክፍ ኣቢልካዮ ፅቡቅ እዩ። ምክንያቱ ውዳበ ናይ ህዝቢ ውዳቤታት ክተካይድ ኣብ ውሽጢ ፀላኢ ኢኻ ዘለካ፣ ዋላ ካብ ፀላኢ ወፃኢ ይኹን እሞ ኣብ መንጎ ህዝባዊ ግንባርን ተጋድሎ ሓርነትን ከዓ ዝነበረ እቲ ውዳቤታት ከ እንታይ ይመስል? ቁርብ ትንክፍ ተበልካዮ ከማን ፅቡቅ እዩ። ምክንያቱ ኣብኡስ ብዙሕ ነገር። ኦኬ፣ እወ፣ ሕጂ እንታይ እዩ፣ እቲ ከምቲ ቅድም ዝገለፅክዎ እቲ ምምሕዳር ቁፅሪ 5 ዝበሃል ካብ ሩባ ዓንሰባ ሰሜናዊ ክሳዕ በዓል ጎላጉል ናይ ባሕሪ፣ ንበዓል ሃበሮ፣ ንበዓል ኣፍዓበት፣ ግዝግዛ፣ ብላዕሊ እውን በዓል ምራራ ዝኣመሰለ ስለ ዝነበረ፣ እቲ ንሕና ተጋድሎ ሓርነት እቲ ቦታ ትቆፃፀሮ ስለ ዘይነበረት፣ ዳርጋ በቶም ናይ ምምሕዳር ተጋደልቲ እቲ ምምሕዳር ይካየድ ነይሩ ክንብል ንኽእል። ሕጂ ኣብቲ መጀመርያ ዝተጓነፈና ኣብቲ ምምሕዳር ምስ ወፃእና፣ በጠሎኒ ናይ ተስፋ ምህረት ኣብ ሰኩነይ ዝበሃል ዓስኪራ ነይራ። ኣብኣ ዝነበሩ ካድራት በዓል ፊሊጶስ፣ በዓል ተኽለ ዓለም፣ በዓል እዚ ናይ ከባቢ ዓንሰባ ኣመሓዳሪ ዘሎ፣ ናይ ዓንሰባ ኣመሓዳሪ ዘሎ ሕጂ ስሙ ጠፊእኒ ኣሎ። ብሉሕ። ዓብደላ ሙሳ። ዓብደላ ሙሳ፣ ዑስማን ብሉሕ። እዚቶም ካድራት ማለት እቶም በላሕቲ ካድራት ነይሮም። ሕጂ ምስቲ ኣብ ሩባ ዓንሰባ ገምገም በጠሎኒ ክፀንሓና እንከላ፣ ንሕና ካብ ውሑዳት ክንኸውን ከለና ዳርጋ በቲ ሩባ ዓንሰባ ተደርቢና ንከይድ ኢና። ስለዚ ሜላ ንቐሪር ኢልና እታ ሰኩነይ ትበሃል ወረዳ ስርርዕ ናትና ስለ ብርቱዕ ስርርዕ ነይርና። ነቲ ህዝቢ ብወረዳን ብዓድን ሰሪዕና፣ ንኦም ኣብ ውሽጢ ከተማ ዝነበሩ ስርዓትና እውን ብቶም ናይ ውሽጢ ስሩዓትና ኣምፂእና ኣብ ሩባ ዓንሰባ ምንቕቓሕ ኣካይድና። እታ በጠሎኒ ገዲፍናያ፣ ንባሕሪ ወሪድና፣ ንበዓል ሽዕብ፣ ንበዓል ገድገድ። ሕጂ እቲ ቃልስና ድሕሪት ኮይኑ። ሕጂ እዚ ቃልሲ እዚ ክካየድ ከሎ ምስቲ ዝነበረና ናይ ኒሕ ደኣ እዩ እምበር ሰራዊት ኣይነበረናን። እቲ ህዝቢ ግን ምሳና ስለ ዝነበረ፣ ወቲ ምስ ተጋድሎ ኤርትራ ዝነበረ ህዝቢ እንድሕር ርኢኻ፣ ተጋድሎ ህዝባዊ ግንባር ሲ ሙሽ ሃገር ክተምፅእ፣ ነዚ ኩሉ ተዓዊታ ኣብዚ ክተምፅእ፣ ዛቱ ክትንቀሳቐስ ትኽእል ውድብ ኣይኮነ ኢልና ንግምት ነርና። ስለዚ ኣብቲ ዝበሃል ፀንሐ ሕጂ እንታይ እዩ እቲ ውዳቤ ናይ ማለት ኮምፔር ኤንድ ኮንትራስት ንምግባር እንድዩ፣ እቲ ውዳቤ ናይ ህዝባዊ ግንባር ወላ ህዝቢ ኣይንበሮ እምበር ፅኑዕ ስለ ዝነበረ፣ እቲ ሰራዊት እውን ብዲስፕሊን ይኸይዱ ስለ ዝነበሩ፣ ብዘየገድስ ነቲ ንሕና ክሳብ ወቂሮ ዝበሃል ቦታ ኣለካ፣ ንምምሕዳር 7 ክሳብ በፅሕና ህዝቢ ምፁና ጥራሕ እናበለ፣ ኣብ መጨረሽታ ግን ሰራዊት ስለ ዘይብልና በቲ ህዝቢ ጥራሕ ንንቀሳቐስ ስለ ዝነበርና እንደገና ክሃድኑና ጀሚሮም። ገዲፍናዮ ንበዓል መንሳዕ ንወፅእ ንምለስ ከም እናገበርና ክሳብ እዚ መጨረሽታ ውግእ ሕድሕድ ንርእሱ እቲ ውግእ ሕድሕድ ዝበሃል ኣብ ሽዕብ ኣብ ሸባሕ ካድራት ናትና ኣብኣ እታ ውግእ ተጀሚራ። እታ ኣጀማምራ እውን ምናልባት ህዝባዊ ግንባር ጀሚራቶ ዝብሉ ብዙሓት ኣለዉ። ግን እቲ ጉዳይ እቲ ኣመሓዳሪ ናይ ምምሕዳር ቁፅሪ 5 ዝነበረ ነቶም ኣብ ሸባሕ ዝነበሩ ነቶም ናይ ህዝባዊ ግንባር ህረምዎም ኢሉ ወረቐት ፅሒፉ ምስ ሃቦ፣ እቲ ወረቐት ሒዙ ዝኸይድ ዝነበረ ኣብ ዓውሎ ረይብ ዝበሃል ቦታ ተታሒዙ ድዩ ሰሊሙ ድዩ ኣይንፈልጥን። እቲ ደብዳቤ ኣብ ሻዕብያ ኣትያ፣ እንደገና ተቐዳዲሞም ሃሪሞሞም። እታ ካብ ምሕዳር ቁፅሪ 5 ብከምዚ ብ80 ስሒብና ንሕና። ብኡ እንዳኸደ እቲ ውግእ ሕዱድ እናበርትዐ እናበርትዐ ንበዓል ሓልሓል፣ ድሕሪኡ ናይ በዓል መንሱራ፣ ሓልሓል ምስ ተታሕዘት መንሱራ ኣብ ከበሳን መታሕትን ሴንትራል ሕምብርቲ ስለ ዝኾነት፣ ሓልሓል ህዝባዊ ግንባር ሒዛታ ተጋድሎ ኤርትራ ከበሳ ጠጠው ክትብል ኣይትኽእልን። መታሕት እውን ኮኔክሽን ተበቲኹ፣ ህዝባዊ ግንባር ከዓ እናደፍኣትና ኳሕ እናበለት፣ ንሕና ከዓ እናደፋእና እናደፋእና ነቲ ምምሕዳር ገዲፍናዮ። ብሓፂሩ ክሳዕ ሱዳን ንበፅሕ ንህዝባዊ ግንባር መኪትናዮ ኢና ተዋጊእና ዝብል ኣነ ኣይኣምነሉን እየ። እቲ ድኽመታት ናትና ብከምዚ መጨረሽታና ኮይኑ፣ ስለዚ ኣብቲ ኣብ ምምሕዳር ቁፅሪ 5 ዝነበረ ቁርቁስ ብዙሕ ስለ ዝኾነ፣ ሕጂ ብቐሊሉ ክትገልፆ ትኽእል ኣይኮነን። ከምቲ ኣብርሃም ዝገልፆ ዝነበረ፣ ኣብ ጀብሃ ናይ በዓስ ነይሮም፣ የሚን ነይሮም፣ ናይ ዝተፈላለየ ዝንባሌታት ዘለዎም ነይሮም ንዝበሎ ነታ ምምሕዳር ቁፅሪ 5 ንሕናን ህዝባዊ ግንባር ጥራሕ ስለ ዝኾንና እቲ መሪሕነት እንታይ ይገብር ነይሩ? ናይ የሚን እንድሕር ኮይኑ ከይርብሾም ናባና ሰድዎም። ሕጂ ንኣብነት ኣላ የርሓሙ ስሌማን ሙሳ ሓጅ የሚን ኢሎም ኣሲሮሞ ነይሮም። ጃዕፈር ሶሪ። ናይ በዓስ ካድር ንሱ እውን ዕሉል ናይ በዓስ ስለ ዝነበረ ንሱ ኣብኡ ኣምፂኦሞ። ገለ ናይ ፋሉላዊ ምንቅስቃስ ኣርእዮም ዝበልዎም ከማ ናባና የምፅእዎም። ስለዚ እቲ ኣነ ዝነበርኮ ቦታስ ሓደ ወገን ምስ ተጋድሎ ሓርነት ዝነበረ ግርጭት ናባና ይሰድዎ፣ ምስቲ ምስ ህዝባዊ ግንባር ዝነበረና ቁርቁስ እውን ኣብ ከምዚታት ኢና ኣሕሊፍናዮ። ስለዚ ንኣይ ከም ክፍለ የሱስ እቲ ዘሕለፍክዎ ቃልሲ ኣግፊሐ ክጥምት ጠቒሙኒ። And I'm very lucky ኣብ ከምዚ ዓይነት ነይረ ኣብ ትሕቲ ሃገርን ኣብ ናፅነትን ኣሕሊፍካ ክትበሉ ካብ ሃገር ውድብ ምባል እውን ካብኡ ክድሕን ክኢለ ይብል እፈቱ። ናብ ሓቂ ብጣዕሚ ፅቡቅ ፅቡቅ። ኣብዚኣ ሕጂ ንእሽቶ ወስኸላ። እንታይ መስለኩም? ኩሉ ኣብ ተጋድሎ ኤርትራ ፍጻሜታት ዝነበረ ታሪክ ናይ ሰውራ ኤርትራ እዩ። እቲ ዘሎ ኩሉ ናይ ኩሉ ታሪክና እዩ። ሕጂ ኣብቲ እቲ ዝዓበየ ፀገም ኣብ ውሽጢ ተጋድሎ ኤርትራ ዝነበረ እቲ መሪሕነት እዩ። ነቲ ሓድሽ ምዕቡል ዝመፀ ሕብረተሰብን ምስቲ ዝፀንሐ ተጋዳላይ ምስቲ ዝፀንሐ ተጋዳላይ ዝፀንሖን መን እዩ ከወሃህድ ዝግብኦ? እቲ መሪሕነት እዩ። እቲ መሪሕነት ድልዱል ንባዕሉ ድልዱል ዝኾነ ጥርናፈ ድልዱል ዝኾነ እምነ መሰረት ኣብ ውሽጦም ስለ ዘይነበሮም ገሊኦም ንዲሞክራሲ ዝዝንብሉ፣ ገሊኦም ንየማናዊ ክንፊ ዝዝንብሉ፣ ገሊኦም ናይ ዓረብ ዝንባሌ ናይዞም በዓስ ፓርቲ ዝንባሌ ዘለዎም ሕጂ እቲ ኩናት ሃሲና እዩ። ኣብቲ ኩናት ጀብሃ ኣነ ብሓቂ ክነግረኩም እዚ ኩሉ ኩናት ንኣትዎ ዝነበርና ብዚ ሳይንሳዊ ቅዲ ኩናት ኢና ንኣቱ ነርና። ብቑዓት ሳይንሳውያን ቅዲ ኩናት ክቀዱ ከለዉ በዓል ስዒድ ሳልሕ ናይ ብሓቂ ወታደራውያን ክኢላታት እዮም ቻይና ተማሂሮም መፂኦም። ግን ኣብ ተጋድሎ ኤርትራ ቦታ ኣይነበሮምን፣ ስልጣን ኣይነበሮምን። ሕጂ ዓብደላ ድሪስ እዩ ነቲ ስልጣን ብሒትዎ ነይሩ፣ ንዕኡ ሰዓብቱን። ሕጂ ኣብ ጀብሃ ፈፂምካ ሕተት እዩ ዝብለካ፣ ኣምር ወተንፊዝ። ሕጂ ኣብ ዝኣተናዮ ኩናት ብጀካ ዋላ ተዓዊትናሉ ተደራቢ ሓይሊ ስለ ዘይመፀና ገዲፍናዮ ንወፅእ። ዋላ ስውኣትና እውን ኣብ ከነውፅኣሉ ዘይንኽእል ኢና ነብና። ኣነ ዘይኣተኽዋ ታባ እዚ ናይ ቦረንቱ እዚ ወለት ተባርቀ ናይ በዓል ቅርደት እዚ ዘይበሃል ፈንጂን እዚ ዘይበሃል ታባን እዚ በዓል ዱታ እዚ በዓል ዓሊሻ እዚ በዓል ሽለቦ እዚ ድፋዕ ጥልያን እዚ ገዛናን ኩሉ ግዜ ኩሉ ግዜ ቦታናን ቤተክርስትያናን ከምዚ መስጊድና ምሸት ምሸት ለይቲ ለይቲ ንኣትዎ ነርና። ኣብኡ በቃ ሓይሊ ንኣቱ ወጠሎ ንኣቱ ተዋፂእና እቲ ናይ ጀብሃ እቲ ዝኸፍአ ተዋፂእኻ ካብ ቦጦሎኒ ሕሩያት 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 ካብ ቦጦሎኒታት ሕሩያት ሕሩያት እቶም ሕሩያት ሕሩያት ናብ ኣይትፋለጥን ኢኻ ኣብቲ ህጁም ኣብቲ ታባ ትኣቱ። ኣብኡ ሕጂ እቲ መፅናዕቲ ብስለያዊ መርበብ ከምዚ ናይ ህዝባዊ ግንባር ብደቂቕ ብስለያዊ መርበብ ኣይፅናዕን እዩ። ክንደይ ስብርባር ቦታ ኣሎን ክንደይ ዓቕሚ ሰራዊት ኣሎን እቲ ቦታ እንታይ ዓይነት ፈንጂ ተዘሪእዎ ኣሎን ኣይትፈልጥን ኢኻ። እቱ ኢልካ ብፈንጂ እንዳነጠርካ ትኣቱ። ምስ ኣተኻ ዋላ ዝኸፈልካ ከፊልካ እቲ ቦታ ትሕዞ ተደራቢ ሓይሊ ኣይመፀካን። ያላ ውረድ ዝበሃል ሽዑ። ሕጂ ንጀብሃ ትዝሃስያ ኣብ ውሽጣ ሓድነት ኣብ ውሽጣ ድልዱል ዝኾነ ጥርናፈ ብሳይንሳዊ ቅዲ ኩናት ዘይትምራሕ ነቲ ሰራዊት ሙሉ ነቲ ዓርመሽሳዊ ሰራዊት ዝነበረ ከሲራቶ ከሲራቶስ ንባዕላ ከሲራስ ነቲ ሰራዊት ኣነ ናይ ብሓቂ ኣነ ኣብኡ ምግዳለይ ኣብኡ ዝኩሉ ዓመታት ዝተዋጋእኽዎ ሓሙሽተ ግዜ ተወጊአ ብጀብሃ ኣብኡ ዝተዋጋእኹስ ተጣዒስካ ኣይተውፅኦን ኢኻ። ግን ታሪክ ኤርትራ እዩ፣ ታሪክና እዩ። ኣብኡ ዝኸፈልክዎ መስዋእቲ እንታይ እሞ ኣነ ለይቲ ለይቲ እቶም ምሳይ ዝነበሩ ብሂወት ዘለዉ እንተዝገልፁኒ ፅቡቅ ነይሩ። ኣነ ባዕለይ ክገልፅ ኣይደልን እየ። ባዕለይ ከምዚ ገጢምኒ ከምዚ ገጢምኒ ኢለ ክዛረብ ከም ተጋደላይ ኣየብለካን እዩ። በይነይ ሒዝያ ታባ ዝተረፍኩ ግዜ ነይሩ። በይነይ ሰብ ዘለዉ መሲልኒ በይነይ ሒዝያ ተመሊሶም ጨካናት ተመሊሶም ንዓይ ኣውፂኦምኒ። ብሄረ ኩናማ ተጋደልቲ ተመሊሶም ካብ ታባ መፂኦም ኣውፂኦምኒ። ኣነ ከዓኒ ዘለዉ ወይ ንቅድሚት ድዮም ከይዶም እምበር ዘንስሓቡ ይመሰለንን። ሕጂ ክሳብ ከምዚ ብጣዕሚ ኣብኡ ዝነበረ ሲ ህዝባዊ ግንባር ብኣንፃሩ ህዝባዊ ግንባር ካብ መጀመርታ እቲ ናታቶም ኣወዳድባ እምነ መሰረት ሒዞም ተበጊሶም ህዝባዊ ግንባር ካብ መሪሕነቶም ክሳብ እቲ ተራ ብዝተጠርነፈ ብዝተፀንዐ ካብ ሓለፍቶም ጀሚርካ ክሳብ ተረኦም ብሓንሳብ እንዳተሰውኡ ብረቂቕ ስትራቴጂ ብስልቲ ስትራቴጂ እንዳካየዱ ብውሑድ ዓቕሚ ብዙሕ ዓወት እንዳመዝገቡ ነቲ ዓወት ዘመዝገብዎ ከዓ እንዳመንዝዑ እንዳዓቀቡ ንሕና ዝኸመርናዮ ዝዓወትናዮ ገዲፍናዮ ንወፅእ ገዲፍናዮ ኢና ንወፅእ ሒዝናዮ ወፂና ንፈልጥ ኢና ኩሉ ዝኩሉ ዝኩሉ ሕጂ እዚኦም ናይ ብሓቂ ኣብ ህዝባዊ ግንባር ተሰዊኦም ዘለዉ መራሕቲ በራጊድ ኣነ ፅቡቅ ገይረ ኣብኡ ተሰዊኦም ዘለዉ መራሕቲ በራጊድ ኣብኡ ተሰዊኦም ዘለዉ መራሕቲ ክፍለ ሰራዊታት እዚ እቲ ናቶም ጥርናፈ ተወፋይነት ካብ መሪሕነት ጀሚሩ ክሳብ እቲ ታራ ውፉይ መሪሕነት ውፉይ መሰረት እዩ ዘጥሪ። ኣብ ተጋድሎ ሓርነት ኤርትራ ግን እዚ ኩሉ ዓርሞሸሻዊ ሰራዊት ኣይኮነን ንኤርትራ ንመላእ ኢትዮጵያ ሓራ ከውፅእ ዝኽእል ሰራዊት ነይርዋ ጀብሃ። ጀብሃ ብቁፅሪ ልዕሊ 70,000 80,000 ሰራዊት ከለዋ ህዝባዊ ግንባር 30,000 ኣይትበፅሕን ነይራ። ኣብቲ ፅቡቅ ህሞት ከላ ዝፈልጦ ኣነ ህዝባዊ ግንባር ከባቢ 30,000 ከላ ጀብሃ ልዕሊ 70,000 ሰራዊት ነይርዋ። እዚ ኣተሓሕዛ በቃ ሕጂ እቲ ፀገም ዝነበረ እቲ ምስልምና ዓብላሊ ኣብ ተጋድሎ ሓርነት ኤርትራ ናይ ብሓቂ ንሱ ፀላዊ ኮይኑ ነቲ ሓድሽ ከበሳዊ ሓይሊ ኣይተጠቐመትሉን። ነቲ ሓድሽ ሓይሊ ዝመፀ ንዕኡ በጋባብ ብስልቲ ብቅዲ ኩናት ብዲሞክራሲያዊ ኣገባብ ገይራ ኣይሓዘቶን ኣይሓዘቶን። ሕጂ ስለዘይተሓዘ ከዓኒ በቃ ንባዕሉ ኮንፍሊክት ይገብር ነይሩ። ነንሕዱ ይባላላሕ ናይ ፋሉል ምንቅስቃስ ዶ ከምዚ እንዳተገበረ ሕጂ ካብቲ ጉድለት መሪሕነት እዩ ዝቐንዲ። ብከምዚ እዩ ሕጂ እቲ ፍልልይ። ብጣዕሚ እያ ብጣዕሚ እያ ብጣዕሚ ፅቡቅ ብጣዕሚ ፅቡቅ። ሓንቲ ሪኢቶ ኣላትኒ። እወ እንታይ እዩ ኣብቲ ኣብርሃም ዝገልፆ ዝፀንሐ ብዙሕ ፀገማት ብዙሕ ሽግራት ነይሩ። ግን እታ ሓንቲ ክንርዳእ ዘለና ተጋድሎ ሓርነት ኤርትራ ናይ እስላም ኣይነበረትን። እቲ መሪሕነት እውን ናይ እስላም ኣይነበረን። ኢንፋክት ዝምባሌታት ነይሩ። እቲ ኣብ መንጎ ኢትዮጵያን ኣብቲ ግዜ ናይ እስላም ንክርስትያን ዝብል ዝነበረ ኣብ ኢትዮጵያ ትነዝሖ ዝነበረት ሞታ ተጋድሎ ሓርነት ኤርትራ ከዓ ብመታሒት ብእስላም ስለ ዝተጀመረት እቲ ጉዳይ የባልሕዎ ነይሮም። ሕጂ እቶም መሪሕነት ዝነበሩ ወላ ካብ ላዕለዋይ ባይቶ ጀሚርካ ዝምባሌታት ናይ ዓረብ ነይርዎም ዝብል ኢንፋክት ነይርዎም እዩ። ግን እቲ ውድብ ናይ ተጋድሎ ሓርነት ኤርትራ ተተልዩ ድሕሪ 71 እቲ ጉባኤ ምስ ተገብረ ኣብ ናይ ገስጋሲ ዝኾነ ሕንፃፃትን መምርሒታትን ገፁ ጥራሕ የድህብ ስለ ዝነበረ እቲ ሓድሽ ዝመፀ ሞቲ ተምሃራይ እቲ ነቲ ዝነበረ ክሓቕፎ ኣይደለየን፣ ተመቃቒሉ እየ ዝብል ኣነ ብሓፂሩ። ሕጂ በዓል ሕሩይ ከማን ኣብቲ ናይ ካልኣይ ሃገራዊ ጉባኤ ንሓላፍነት ክመፁ ኢሎም ነቲ ሓድሽ ከም ስርዓት ከም ናቱ ገይሩ መምርሒ ዝሃበና ነይሩ። ኣነ ብዙሕ ከም ዶኩሜንት ክወፅእ እዩ ክመፅእ እዩ ግዜኡ ርእዩ። ስለዚ ብሓፂሩ እንታይ እዩ እቲ ንተጋድሎ ሓርነት ኤርትራ ኣብ ገለገለ ንኣይ ቁሩብ ዘሕመኒ እንታይ እዩ ተጋድሎ ሓርነት ኤርትራ ናይ እስላም እያ ነይራ ንዝብል ኮምፕሊትሊ ናይ እስላም ኣይነበረትን። ጌጋ እያ። ደሓን ክንብል ንኽእል እምበር ተጋድሎ ሓርነት ኤርትራ ፕሮግሬሲቭ ዝኾነ ሕንፃፃት ክሳዕ ናይ ሰልፊ ኣብ ውሽጢ ተጋድሎ ሓርነት ኤርትራ ከም ዝነበረት እውን ንፈልጥ ኢና። ናይ ዕዮ ፓርቲ ትበሃል ኣብቲ ገስጋሲ ዝኾነ ካብቲ ድሑር ዝንባሌታት ከውፅኦ ዝኽእል ነቲ ሕንፃፃት ኣብ ፕሮግረሲቭ ገፁ ዝኸይድ ዝነበረ ደሓን ዝኾነ ዴሞክራሲያዊ ባእታ ስለ ዝነበረ እቶም ሓደ ክልተ ናናትና ፀገምን ሽግራትን ኣምፂእና ኣየወሃሃድናዮን እምበር እቲ ኣብ ተጋድሎ ሓርነት ክኽሰብ ዝኽእል ዝነበረ መርሕነት እውን ነይሩ። ነቲ ሓድሽ ዝመፀ እውን ከይቅበሎ ዝደሊ እውን ነይሩ። እቲ ሓድሽ ዝመፀ እውን እዚኦም እንታይ እዮም ኩሎም ሓንቲ ዘይፈልጡ ዘይተማሃሩ ዝብል እውን ነይሩ። ስለዚ ብሓፂሩ ነዚ መን እዩ ክጥርንፎ ዝኽእል እንተ ደኣ ኢልና ሴንትራላይዝ ዝኾነ መርሕነት ስለ ዘይነበረ ደኣ እምበር ናይ እስልምናን ክርስትናን ኣይኮነን ተጋድሎ ሓርነት ዘጥፍኣ ክብል። ያ፣ ቴንክ ዩ። ደሓን እንዳተኣራርምና። ደሓን ኣብርሃም። ኣብዚኣ እንታይ ደሓን ኣብርሃም። ሕራይ በል፣ ንእሽተይ ሓፅር ዝበለት በላ ኣብርሃም። ሓፃር እያ፣ ሓፃር እያ። ሕጂ እንታይ መስለካ፣ ተጋድሎ ሓርነት ኤርትራ ናይ ምስልምና እያ ነይራ ምባል እዚ ጌጋ እዩ። ምክንያቱ ሲ ናይ ምስልምና ነይራ ክንብል ኣይኮናን። ሰውራ ብተጋድሎ ሓርነት ኤርትራ ጀሚራ፣ ሰውራ ስለ ዝጀመረቶ እቲ ሰውራ ናይ ተጋድሎ ሓርነት ኤርትራ ናይ ህዝባዊ ግንባር እዩ። እቲ ናይ ህዝባዊ ግንባር ከዓ እቶም ኣብ ህዝባዊ ግንባር ዘለዉ እኮ ኩሎም ኣብ ተጋድሎ ሓርነት ኤርትራ ዝነበሩ እዮም። ስለዚ ሲ እቲ ሰውራ ንኩላህና ሓደ እዩ ዝብፅሓና። ግን እቲ ኣብ ውሽጢ ተጋድሎ ሓርነት ኤርትራ እቲ ዓብላሊ ተራ ዝነበረ ዓብደላ እድሪስ እንድዩ ወታደራዊ ሓላፊ ነይሩ። ሕጂ እዚ ግበር ኣይትግበር ንኩሎም እቲ መሪሕነት ናይ ተጋድሎ ሓርነት ኤርትራ ብዝበሎም እዮም ዝኸዱ ነይሮም። መሓመድ ናስር ፎርማሊቲ ኣቦ ወንበር ነይሩ። ንሕና ከም ተጋደልቲ ኣብ ዝኾነ ግንባራት ኣብ ዝኾነ ክስታያት መፅዩ ርኢናዮ ኣይንፈልጥን። መሓመድ ናስር ኣቦ ወንበር እንድዩ፣ ርኢናዮ ኣይንፈልጥን ኢና። ዋላ ዓብደላ እድሪስ ኣብ ዝኾነ በራጊድ ኣይመፀና ነይሩ። ትእዛዝ የውፁ የውፁ፣ በቃ ኣብዚ እተው፣ ኣብዚ እተው፣ ኣብዚ እተው ጥራይ ይብል። ኣነ ኣብ ሕክምና እየ መጀመርታ እዚ ኩሉ ጀብሃ ዝኸሰረቶ፣ ዶክተር መሓመድ ዘለዎ እዚ ኩሉ ጀብሃ ተሃስያ ኣብ ቅርደት ሕክምና ቦታ ተሳኢንዋ ዓቕላ ፀይብዋ፣ እዚ ኩሉ ክሳራ፣ እዚ ኩሉ ውጉእ ዓቕላ ፀይብዎ፣ ዓቕላ ፀይብዎም ኣባላት ቦታ ተሳኢኖም ነየናይ ክሕዙ ነየናይ ክጭብጡ ዓቕሎም ፀይብዎም። በቲ ነፈርቲ ሕምበባ ኣብ ሰማይ ሰማይ በቲ ውግኣት ዕልቕሊቕና። ሕጂ ዓብደላ እድሪስ መፂኡ ርኢና። ሽዑ ውግኣት ከማን ፀሪፎም፣ ኣነ ይርዳእኒ ነይሩ፣ ፀሪፎም ይፀርፍዎ ነይሮም። ሕጂ ብሰንኪ ከምዚ ብሰንኪ እቲ ጠቕላሊ መሪሕነት ሰውራዊ ባይቶ ኣብ ውሽጦም ሓድነት ስለ ዘይነበሮም፣ ጥምረት ስለ ዘይነበሮም፣ ነንሕዶም ኣብ ሓደ ሓሳብ ኮይኖም ጥርኑፍ ኮይኖም ነቲ ሰራዊት ብጥርናፈ ብሓድነት ብኩሉ ነገር ስለ ዘይመርሕዎ ኣብዚ ደረጃ ኣውዲቖምና። እሱ እቲ ብልሽት። ያ፣ ቴንክ ዩ ኣብርሃም። ኦኬ፣ ፍሬታ። ቅድሚ ናብቲ ሕቶ ምእታወይ ግን ካብቲ መልስኹም እየ ክሓተኩም። ኣብርሃም፣ ኣብ ኩናት ትሳተፍሉ ዝነበርኩም እዋን ኣብ በዓል ኡም ሓጀር፣ ኣብ በዓል ኣቁርደት፣ ኣብ ብዙሕ ኩነታት ክትሳተፉ ከለኹም ብዙሕ ናይ መስዋእቲ ከም ዘጋጠመኩም ገሊፅካ። እቲ ውድብ ድማ ተጋድሎ ሓርነት ኤርትራ እቲ ዝዓበየን እቲ ዝሓየለን ውድብ ከም ዝነበረ፣ እቲ ኩሉ ተምሃራይ፣ እቲ ኩሉ ኮታስ ምሁር ኣካል ዝበሃል ኣብ ተጋድሎ ሓርነት ተሳቲፉ ከም ዝነበረ፣ ሓያል ውድብ ከም ዝነበረ እውን ጠቒስኩም። ምስዚ ኩነታት እዚ፣ ምስዚ ሓያል ውድብ ብምንባሩ ብምንፅፃር፣ ኣብቲ ኩናት ኣቲኻ መስዋእቲ ክትከፍል እኳ ግድን እንተኾነ፣ ዘይተደልየ መስዋእቲ ደጋጥም ዝነበረ ናይ ፀላኢ ሓይሊ ስለ ዝነበረ ድዩ ዋላስ ናይ ስልቲ ኩናት ፀገም ነይሩ እዩ? እንታይ እዩ ነይሩ እቲ ፀገም ናብ ከምኡ ብዙሕ መስዋእቲ ክኽፈል ዝተገደደ? እቲ መሪሕነት ከ ኣበይ ኮይኑ እዩ ዘመሓድሮ ነይሩ ነቲ ኩናት? ግልፅ እንተበልኩሞ። ምክንያቱ እንድሕር ስልቲ ኩናት ፀገም ነይሩ፣ እቲ መሪሕነት ኣበይ ኮይኑ የመሓድሮ ነይሩ? ንኩሉ ብሩህ ክኸውን ቅድሚ ናብቲ ካልእ ሕቶ ምእታውና። ኣብርሃም ናባኻ ብኣኻ። ኦኬ፣ ፅቡቅ፣ ፅቡቅ ሕቶ እዩ። ተጋድሎ ሓርነት ኤርትራ እቲ ድልዱል ውድብን ብፅፉፍ ቅዋምን ዕላማን ራእይን ዝነበሮ ውድብ እዩ። ግን ኣብ ውሽጡ ብሰንኪ እቲ ጉድለት ናይ መሪሕነት፣ ኣብ ውሽጡ እቲ መሪሕነት ብሰንኪ እሂን ምሂን ወይ በቦትኦም በብዝግብኦም ሓላፍነት ወሲዶም ነቲ ውድብ ነቲ ሓዊ በሊዐ ሓዊ ዝተፍእ ዝነበረ ሰራዊት ብዓይነት ይኹን ብብቕዓት እቲ ኣብ ውሽጢ ተጋድሎ ኤርትራ ዝነበረ መሰረት ንኤርትራ ጥራይ ኣይኮነስ ዋላ ንመላእ ኢትዮጵያ ሓራ ከውፅእ ዝኽእል ሰራዊት ነይረዋ ኣብ ጀብሃ። ግን ጠርናፊ ኣይነበሮን፣ ቅዲ ኩናት ኣይነበረን፣ ግበር ኣይትግበር፣ ዋላቶም ብቑዓት ከለዉ ብቑዕ ባእታ ኣብ ብቑዕ ቦታ ኣይነበረን። ነቶም ብቑዓት ሰባት ብብቑዕ መሪሕነት ኣይኮነን ዝምእዘዝ ነይሩ። ሕጂ እቲ ኩናት ክካየድ ከሎ እዚ ዘይበሃል ክሳራታት፣ ዘይተኣደነ ክሳራታት፣ ንንኣሽቱ ዓወታት ብገዘፍቲ ክሳራታት ተሰኪምና ኢና ንወፅእ ነርና። ነቲ ዝሓፈስናዮ ዓወት ከማን ሒዝናዮ ንወፅእ ኣይነበረናን። ምክንያቱ ተደራቢ ሓይሊ ዝመፀካ የለን፣ ነቲ ሎጂስቲክ ዝቀረብ ዘምፃልካ የለን። ዋላ ምግቢ ከማን፣ ምግቢ ከማን ብስንኪ ምሕደራ ናብቲ ዝዋጋእ ዘሎ ሰራዊት ውሑድ እዩ፣ ከከም ንጥፈታት እዩ እምበር ብደረጃ ውድብ እምኒ ሓጀር ክንዋጋእ ከለና፣ ወርሒ ሙሉእ ክንዋጋእ ከለና ኣብቲ ሰራዊት ከይበፅሐ ኣብ መንገድታት ብመካይን ክዕሙ እዮም ዝምለሱ ነይሮም። በቲ ዝነበረ ደብዳብ፣ ምስቲ ዝነበረ ኩናት ኣብቲ ከነንሳሕብ ከለና እዚ ኩሉ ተኸሚሩ፣ እዚ ኩሉ ተደፊኡ፣ ኣብኡ ጨንዩ፣ ኣብኡ ማይ በስቢሱ፣ ልክዕ ከምዚ ብጃጀ ናይ መኪና ኣብኡ ፀኒሕና ተጓሒፉ። እቲ ሰራዊት ከዓ ብጥሜት ንመውት ነርና። ኣብ እምኒ ሓጀር ወርሒ ተዋጊእና። ኣብኡ እዚ ዘይበሃል መስዋእቲ ከፊልና። ስለዚ እቲ መሪሕነት ናይ ከሻፋ ኩናት እዩ ዘካይድ ነይሩ፣ እቲ ላዕለዋይ መሪሕነት። መራሕቲ ቦጦሎንታት ድኣትውን ድስውኡን ነይሮም እዮም። እንተ መራሕቲ በራጊድ ግን ጀብሃ ትሽዓተ በራጊድ ነይራ ናይ ጀብሃ። ኣነ ብቁፅሪ ይፈልጠን እየ፣ ወላ መራሕቲ በራጊደን ይፈልጠን እየ። ሕጂ እዘን ትሽዓተ መራሕቲ በራጊድ መን እተሰወአን ኣሎ? መን ከ ዝተወግአን ኣሎ? በዓል ወልደ ዳዊት ኣብ መረብ ሽዱሽተ ታንኪ ተታሒዘን ከብቅዓ ብሰንኪ ክእለት ናይ መሪሕነት፣ ብሰንኪ ምእላይ መሪሕነት፣ ብሰንኪ ናይ ቴክኒክ ዘይምፍራይ ተታሒዘን ዘውፀን የለን። በቃ በዓል ወልደ ዳዊት ካብ ላዕለዎት መሪሕነት እዮም ተሳኢሎምለን ጥራሕ ተሳኢሎምለን ነቲ ዝመፅእ ዝነበረ ሓድሽ ሰራዊት ናይ ፀላኢ ሓድሽ ሓይሊ ኣብኡ ፀኒሕንኦ ኮፍ ኢለን፣ ሽዱሽተን ኣብኡ ፀኒሕንኦ። ስለዚ እቲ ድኽመት ናይ መሪሕነት ከምዚ እዩ ነይሩ። ብገዘፍቲ ክሳራታት ንኣሽቱ ዓወታት ኢና ነመዝግብ ነርና። ነቲ ዝተዓወትናሉ ከማን ዘውፅእ ሒዝናዮ ከማን ወፂና ኣይንፈልጥን ኢና። ኣነ ኣብ ነፍሲ ወከፍ ኩናት ኣብ ቅድሚ እዞም ዝዋግኡ ዝነበሩ እየ ዝዛረብ ዘለኹ ኖ። ኩሎም ምሳይ ዝነበሩ ምስክረዮም፣ ኣነ ከዓ ምስክሮም እየ። ካብኦም ስለ ዝወፃኹ ኣነ ንባዕለይ ተጠቢሰ እየ ወፅየ። ሕጂ ንኣብነት ቦረንቱ እዚ ኩሉ ኩናት ክካየድ ከሎ እቶም ናይ ከሻፋ ኩናት እቲ መሪሕነት ክብል ከለዉ ሓመድ መሓሙድ ነይሩ ካብ ላዕለዎት መሪሕነት፣ ወዲ ሓሰብ መሓሙድ ሓሰብ ነይሩ፣ ቶቲል ንባዕሉ ናይ ፖለቲካ ቤት ፅሕፈት ነይሩ። ኣብ ሕለት ሰውራ ኮይኖም ሲ ነቲ ህጁማት ኣብ በዓል ዱታን ኣብ ፎርቶን ናይ ቦረንቱን እዚ ኩሉ ደማዊ ኩናት ናይ ከሻፋ ኮይኖም ይርእይዎ ነይሮም። ኣይተዓወትናሉን፣ ከሲርና ተመሊስና። ስለዚ ሲ ከምዚ እቲ መሰረትን እቲ መሪሕነትን ከምዚ ናይ ምውጣጥ ናይ ገመድ ምሻ ኣለካ ተምሃሮ ትዋጠጠሉ ከምኡ ዓይነት ተሰራርሓ ነይሩ እምበር ብቑዕ ሰራዊት ነይርዋ፣ ግን ኣላይ ኣይረኸበን፣ ማእዛዚ ዘማእዝኖ ኣይረኸበን። እሱ እዩ ዝፀገም። ናይታ በጠሎኒ ጠቂስካ ነርካ፣ ናይታ በጠሎኒ ዝጠፍአት ኣብ መንጎ ብዘይ መፅናዕቲ ከም ዝተሰደድዋ ኢልካ ታች መቢልካ። እወ፣ እሳ ከብርሃ ንሳ 862 በጠሎኒ ናይ ሳላሕ ኣቡበከር፣ ሕጂ ንእድሪስ ረመዳን ነዚኣ በጠሎኒ እዚኣ ብሽለቦ ከይወረደት ከላ ኣነ ኣብቲ ኣየርፖርት መጣር ናይ ቦረንቱ ኢና ዘለና። ንዓና ሓሊፎምና ብታሕቲ ብትሕቴና ሽለቦ ወሪዳ እያ እሞ ንስኹም በዛ በጠሎኒ እዚኣ ሒዝካያ እቶ ኢሎሞ። ሕጂ ሽለቦ ከዓ ኣይወረደትን ኣላ፣ ኣብ ቦታ እያ ዘላ። ሕጂ ኣብ መንጎ ናይ ናብ ፎርቶን ወይ ናብ መጠርን ንሽለቦን ክፍቲ ቦታ ስለ ዘሎ በታ ተቦጥሎኒ እቱ ምስ በለት እታ ሽለቦ ብሕቋን ብቅድሚኣ ብፎርቶን ነታ ቦጥሎኒ ሓዊ ዘሪኦምላ። በቃ መጋማጠል የለን። ብቅድሚኣን ብድሕሪኣን ነታ ቦጥሎኒ ኣዝያ ትጥቃዕ፣ ብብዝሒ መስዋእቲ ትኸፍል። እድሪስ ሮመዳን ከዓ ኣብኣ ይስዋእ ኣብታ ሩባ። ሕጂ በዓል መን እዮም እትዮሞ? በዓል ከብል እዮም። ካብሊ ሕጂ ተራ ናይ መርሓ ቦጥሎኒ ናይ 262 እዩ። ካብሊ ስሩዕ ናይ ሳበ ዝነበረ እዩ። ስሩዕ ናይ ሳበ ኮነ ኢሉ ደእትወና እዩ። ሕጂ ሲ በዓል ሓመድ ማሕሙድ በዓል ወዲ ሓሰብ ከዓ ኣብ ሕለት ሰውራ እዮም ዘለዉ። ሕጂ ናይ ከምዚ ዓይነት እቲ ኩናት ነይሩ። ኣበይ ሕለት ሰውራ? ሕለት ሰውራ ካብ ቦረንቱ ንምብራቕ እቲ ዓብዪ ጎቦ ዘሎ ዓዲ ቀሺ። ደብረ ኣውላ ዝበሃል ድዩ? ደብረ ኣውላ ገለ ዝበሃል? ሕለት ሰውራ ኣለካ ዓብዪ ጎቦ ንምብራቕ በቲ ዓዲ ቀሺ ዝበሃል ቦታ ኣሎ። ኦኬ ኦኬ፣ ክፍለ የሱስ። ኦኬ፣ ኣብርሃም ባዕሉ ኣብቲ ዝካየድ ዝነበረ ብዓይኑ ዝረኣዮ ይዛረብ ኣሎ። ልክዕ እቲ ፀገም ናይቲ ውድብ ኣብ ነንሕድካ ምክሕሓድ ኣድሂብሉ ኣብ ዝነበረ ግዜ እዩ ዝገልፅ ዘሎ ማለት እዩ። ሕጂ እታ መሪሕነት ኣበይ ኮይና ትመርሕ ነይራ ንትብል፣ ድሕሪ ሓቂ ክንዛረብ ኮይና ጠርናፊ መሪሕነት ብሕንፃፃት ዝኸይድ ወተሃደራዊ ናቱ ሳይንሳዊ መደባት ኣውፂኡ ዝንቀሳቐስ እንድሕር ኮይኑ እቲ ሓላፊ ናይ ወተሃደራዊ ቤት ፅሕፈት ዘሎ ነቶም ኣርካንን መደብ ኣውፂኦም ከመይ ገይሮም ከም ዝዋግኡ ናቶም ስራሕ እዩ። ግን እቲ ውድብ ተመቃቂሉ ስለ ዝነበረ እሞ ብሕልፊ እታ ጉዳይ ናይ ተጋድሎ ሓርነት ኤርትራ ኣብ ወተሃደራዊ ዕንወት ኣብ ወተሃደራዊ ዘይምትእምማን ዝመፀ እቲ ናይ ዓብደላ እድሪስ ጉዳይ ካብቲ ዝነበሮ ሓላፍነት ስለ ዘውረድዎ እሞ ንሱ ከዓ ብኡ ኮርዩ ሕጂ ክንሪኦም ኢና ገባር ከመይ ገይሮም ውግእን ሰራዊትን ይመርሑ ኢሉ ይጀሃር ነይሩ እዩ። እዚ ደፊኒትሊ። ስለዚ ኣብ መጨረሽታ እቶም ብንፅህና ዝቃለሱ ዝነበሩ ወላ ኣባላት ሰውራዊ ባይቶ በዓል እድሪስ ረመዳን፣ በዓል ዓብደልቃድር ረመዳን፣ ወላ በዓል ስዒድ ሳልሕ ማለት ሲ ክመርሑን ክኣልዩን ዝኽእሉ ሰባት እዮም ነይሮም። ግን ተወጊኖም እዮም ነይሮም። እዞም ከምዞም ዝኣመሰሉ ኣብቲ ወተሃደራዊ ዝኸዱ ሕጂ እዚ ኩሉ እቲ ኣርካን ትበሃል ከላ ንኣብነት ምክትል ናይ ዓብደላ ተስፋይ ተኽለ እንከሎ ንሓምድ ማሕሙድ ይህቦ ነይሩ ዓብደላ እድሪስ ሓላፍነት። ወላ ንወፃኢ ክኸይድ ከሎ ነቲ ሚሊታሪ ዘካይድ ንሓምድ ማሕሙድ ወኪልዎ ይኸይዱ። ኣብቲ ግዜ ውግእ ኣብ ፅንኩር ዝነበረ። ሕጂ እንታይ ንክብል እየ፣ እንተ ደኣ ዘተጠርነፈ መሪሕነት እንተ ደኣ ኮይኑ እቲ ወታደራዊ ኣሰራርሑ ኣይጥዕይ፣ ፖለቲኩ ኣይሰርሕ፣ ካሊእ ኩሉ ዳርጋ ፋሕ ጭንግራሕ ኣእትይዎ ነይሩ። ሕጂ እታ ኣብ ናይ ውግእ ሕድሕድ ኣነ ኣብቲ ምምሕዳር ቁፅሪ 5 7 ዓመት ስለ ዝገበርኩ እቲ ኣብ መንጎናን ኣብ መንጎ ህዝባዊ ግንባር ዝካየድ ዝነበርኩ እውን ብቐጥታ ኣብኡ ኣትየ ኸይድ ስለ ዝነበርኩ ዝኾነ ጠቕላላ ኣካያዲ ዝበሃል ዓብደላ እድሪስ ኣሜን ዘይበሎ ኣይምደብን ነይሩ ኣብቲ ምምሕዳራት። ስለዚ ብሓፂሩ እቶም ጠቕላላ ኣካየድቲ ናይ ዓብደላ እድሪስ እዮም። ብግቡእ ኣሕመድ ናስር እዩ ክምድቦም ይግብኦም ነይሩ። ኣሕመድ ናስር ግን መስኪን እዩ። ማለት እቲ ፓወር ኣብ ዓብደላ እድሪስ ስለ ዝነበረ ጠቕላላ ኣካየድትን መራሕቲ ብርጌዳትን ዓብደላ ዝወሰኖም እዩ ነይሩ። ሕጂ ብሓፂሩ ኣብቲ ፖለቲካዊ መዳይን ኣብ ወታደራዊ መዳይን ዓብደላ እድሪስ እዩ ጥርንፎ ነይሩ ማለት እዩ። ፓወር ነይሩ። ትክክል። ፓወር ነይሩ። ሕጂ እንታይ ንክብል እየ፣ እታ ተግርም ኣብታ ጠቂስና ዝፀናሕና እቶም ናይ ምምሕዳር ሓለፍቲ ኣብ መንደፈራ ብዓብደላ እድሪስ ኣኼባ ተፀዊዖም ከይዶም። ኣመሓደርቲ ናይ ምምሕዳራት ዝነበሩ። ኣብቲ ኣነ ዝነበርክዎ ወደል መላኢካ ዝበሃል ነይሩ ምሳይ፣ ኣነ ኮሚሽነር ነይረ፣ ንሱ ኣመሓዳሪ ነይሩ። ዳስ ኣይነገረናን ወደል መላኢካ ከይድ ከሎ ንመንደፈራ ኣኼባ ክገብሩ ብዓብደላ እድሪስ ዝካየድ። ከይዶም ኣኼባ ገይሮም እንታይ ከም ዝገበረ ይንፈልጥ። ምስ ተመልሰ ምፅእ ኢሉ ደብዳቤ ፅሒፉ ሓደ ዑስማን ዝበሃል ተጋዳላይ ናይ ጀብሃ ዝነበረ ተጀሚዱ ዝነበረ ኮፍ ኢሉ ዝነበረ ደብዳቤ ፅሒፉ ናብቶም ካድራት ናታ ውሑዳት ኣብ ሸባሕ ዝነበሩ ኣብ ብሴስ ዝነበሩን ኣብ ቁፍርላ ዝነበሩ ነቶም ናይ ተጋደልቲ ናይ ህዝባዊ ግንባር ህረምዎም ኢሉ ወረቐት ፅሒፉ ሂብዎም። እዚ ወደል መላኢካ እዩ። ሕጂ እዚ ወረቐት ክፅሕፍ ከሎ ካብቲ ኣኼባ ገይሮምሉ ዝነበሩ መምርሒ ወሲዱ ኣሎ ማለት እዩ። ሕጂ እታ ደብዳቤ ኣብ ዓውለ ረይም ድያ ዋላ ገለ ክትበፅሕ ከላ እዚ ዑስማን ተታሒዙ ድዩ ኣብ ሻዕብያ ሰሊሙ ድዩ ኣይንፈልጥን። እታ ወረቐት ኣብ ኢድ ሻዕብያ በፂሓ ተቐዳዲሞም ከ ኣብቶም በዓል ሸባሕን ሽዕብን ዝነበሩ ካድራት ናትና ኣብኡ ተሪፎም። ኣጋጣሚ እታ ውግእ ተጀሚራ ትበሃል ብተጋድሎ ኤርትራ ከም ተጀመረት ኣነ ዝፈልጣ። ንሳ ከ እንታይ እዩ? ዓብደላ እድሪስ ካብቲ ፓወር ናይ ዝነበሮ ብዙሕ ተቃውሞታት ስለ ዝመፆ እታ ተጋድሎ ኤርትራ ትበሃል ካብቲ ሜዳ ክትከይድ እሞ ሪኦርጋናይዝ ጌርካ ንኦም ዝውክል ውድብ ንምፍጣር ዝግበር ሜላ እዩ። ካብቲ ዝገረመኒ ንሕና ካብ ሮራ ማሳዕ እንከለና ተደፊእና ክንህረብ ከለና ርድኡና ምስ በልናዮም ንወልደ ዳዊት ሕተትዎ ይብሉና ንማእከላይ ሽማግለ ናይ ሓላፊ ዝነበረ ናይ ግንባር ወልደ ዳዊት ሓተትና ተወጪቱ ዝመፅእ ሓይሊ የብሉን ይብለና። ኣብ መጨረሽታ እናፀደፍና ንበዓል ኣዝረቐት ገፅና ወሪድና። ሕጂ እንታይ ንማለት እዩ? ምስኣ ዝተኣሳሰረ ታሪክ እዩ እዚ። ምስኡ ዝተኣሳሰረ ደብዳቤ ካብ ማሕሙድ ሓሰብ ሓሙሽተ ወደል መላኢከ ነይሩ፣ ኣርባዕተ ከዓ ዓብደላ ኣልመዳይ ዝበሃል ነይሩ። ኣነ ካብ ሓሙሽተ ምስ ተደፋእና ኮሚሽነር ናይ ኣርባዕተ እንከለኹ ዓብደላ ኣልመዳይ ስለ ዘይነበረ እታ ማሕሙድ ሓሰብ ዝሰደዳ ደብዳቤ ናባይ ትመፅእ። እታ ደብዳቤ ኸ እንታይ ትብል? ኩሉ ምምሕዳር ኣብ ቁፅሪ 4 ዘለኹም ወላ ናይ ሕክምና ይኹን ናይ ገሌታት እቲ ከቢድ ኣቑሑት ወላ ኣብ ባዕትታት ሓቢእኩም ንባርካ ውረዱ ትብል ደብዳቤ። ሕጂ እዚ እንታይ ማለት እዩ? ብሓፂሩ ውረዱ እዩ ይብል ነይሮም። ነቲ ተጋድሎ ኤርትራ ሲ ንፋሕ ክትብል እሞ ነቲ ሜዳ ንክትገድፎ ዝግበር ዝነበረ ሜላ እዩ። ስለዚ ብሓፂሩ እቲ ናይ ተጋድሎ ሓርነት ድኽመት ብሕልፊ እቲ ፓወር ናይ ዓብደላ እድሪስ ከድሕና ምኽኣለ ለኪምዋ ግን ከይዱ። ስለምንታይ? ንሱ ቦታ ኣይረኸበን። ኩሉ እቲ ዝነበረ መብዛሕትኡ እታ ዝለዓለት መርሕነት ይኹን እዞም ካድራት ይኹን ንኡ ጥራሕ ይሓምዩ። ኣብ ብ76 ድዩ ኣብ መንደፈራ ክኣስርዎ እውን ፈቲኖም ነይሮም። ድሓር ፋሉል ዝኾኑ ማለት እዩ። እዚታት ኩሉ እቲ ናይ ዓብደላ ፖለቲካሊ ኤንድ ሚሊታሪሊ ንተጋድሎ ኤርትራ ከድሕና ምኽኣለ ከፍርሳ ክኢሉ። ኣብ መጨረሽታ ምስ ተደፈት እውን ኣብ ራሳይ ዝበሃል ኩ ክገብር እንከሎ ነቲ ሰራዊት ንኡ ዝድግፍ ሒዙ ነቶም ኣብ በዓል ኮረኮን ዝነበሩ ቡቢሎም ይጥፍኡ ዝብል መደብ ስለ ዝነበረ እቲ ኣብርሃም ዝብሎ ዘሎ ወላ እኮ ኣነ ኣብቲ ሚሊታሪ ኣትየ ናይ ወተሃደራዊ ስትራተጂ ዘውፅእ ሰብ እንተዘይነበርኩ ኣብቲ ፖለቲካዊ ሚድያ ወይ ኣብ መዳይ ቃለ ስለ ዝነበርኩ እቲ ዝካየድ ዝነበረ ጎንፅታትን እቲ ዝካየድ ዝነበረ ሽርሕታትን ኩሉ ክበፅሓኒ ክኢሉ። ወዚ እቲ ኣብርሃም ዝዛረበ ፀንሐ እቲ ናይ መርሕነት ጥልመት ከም ዝነበረ እቶም ኣብ ሚሊታሪ ስታፍ ዝነበሩ ደሓን ደሓን ዝኾኑ እውን ኣብቲ ቅድመ ግንባር እናኸዱ ከም ዝጠፍኡ ንምግባር ዝግበር ሜላ እዩ ነይሩ። ስለዚ እታ መርሕነት ኣበይ ነይራ ንትብል ዓብደላ እድሪስ እዩ መርሕነት ነይሩ። ዓብደላ እድሪስ ከዓ ነቲ ዝደልዮ ገብር ነይሩ። ኣብ መጨረሽታ ከዓ እቲ ጉዳይ ተለኻኺሙ ከይዱ እቲ ውድብ ንሱዳን ኣትዩ። Welcome to Horn of Africa TV. Please subscribe, like, comment and share.